ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ለኝ ጎደሎ፣ ናንጸርካዮም ጸረካዮም ድሮ ኩሉ ብርካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶና ባሕጊና ቤሎ፣ ናዶና ባሕጊና ቤሎ። ይካሎ ጅግና ይካሎ። ድምፂ እልልታ ይበስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናዶም ናዕካ ሕጊና ቤሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ስምረት ምስግና ናምበር 1፣ ሙሴ ፍስሓጽዮን ናምበር 2፣ ሚሊ ኦይል ናምበር 3፣ ብርሃነ መሓሪ ናምበር 4። መብራት ሃይለ ናምበር 5፣ ሰንበቶ ሃይለ ናምበር 6፣ ነርዲ ኢሳያስ ኣፈወርቂ ናምበር 7። ሰላም፣ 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 ሰላም ኩልኩም ብሓበራ። ፈልቀትና ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይበስዕ ኣሎ፣ ሓይሊ መግዛእቲ ይቕስፍ ኣሎ፣ ይኽኮብ ኣሎ። ኪዳነ ማና ኣርክቦ ጅግና። ናምበር 9። ባና ናጽነት። ሚካኤል ደሴት ናምበር 9፣ ኪዳነ ማና ናምበር 10። ዓዲ ሽሩም ታንኪ ምስ ለኮዳ፣ ክሳብ ምሽናቕ ውዒልካ ዶናንታ። ኣብ ዓበትና ናብ ባሕተን ሰዓታ፣ ኣብ ዓበትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ከምዚ ሕጂ ደልዩ ጀሚላ በፀሓይ፣ ተዋስእ። ይከኣሎ። ድምፂ እልልታ ይበስዕ ኣሎ፣ ሓይሊ መግዛእቲ ይብስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝደሊ፣ ሰላም ዝዘርእ፣ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ከምቲ ልሙድ ደጊመ ደጋጊመ ሰላም ሰላም እንቋዕ ደሓን መጻእኹም ይብል። ሕራይ በዓል ናይ ሎሚ ምሸት ኣርእስትና ትማሊ ኣብ ዝነበረ ነጻ ዘተ ኮይኑ ካልኣይ ክፋል እዩ። ትማሊ ምናልባት ብዙሓት ሰባት ደወልኩም ነይርኩም፣ ብዙሓት ሰባት ዕድል ሃበና ዝበልኩም ብዛዕባ እቲ ትማሊ ዝነበረ ኣርእስትና ኣብ ማሕበራዊ ህይወት ወይ ከዓ ኣብ ክንገብሮ ዝግባኣና ኣብ ካብ ከ ልዕሊ ዓቕምና ሲ ኣብ ዓቕምና ተመርኩስና ነምጾ ለውጥን ፍትሕን ወይ ከዓ ነምጾ ማሕበራዊ ህይወት ለውጢ ስለ ዘሎ ኣብኡ ኣተኪርና ትማሊ ምናልባት ገለ ትንክፍክፍ ኣቢልናያ ስለ ዝነበርና፣ እቶም ትማሊ ዕድል ዝኸላእኹኹም ኣነ ስለ ዝጀመርኩ ተዘይኮይኑ ካልእ ኣይኮነን። ግን ብዝያዳ ሎማዓንቲ መደብ ግን ከምቲ ወትሩ ንዓኹም ናጻ እገድፎ። ሃይ በሉኒ እቶም ትማሊ ብፍላይ ትድውሉ ዝነበርኩም እሞ ዕድል ዘይረኸብኩም ወይ ከዓ ብሓፈሻ እዚ ሎም ምሸት ናይ ትማሊ መቐጸልታ እዩ ዘለና ማለት እዩ። ሰላም ኩልኹም እቶም ሕጂ ትኣትዉ ዘለኹም ብምልእኹም ሰላም ሰላም። ሰላም በሉኒ ኣብዚ ፕራይቨት ሃይ በሉኒ። ሼር ከዓ በልዎ። ቱታ ቱታ ቱታ። ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲኖ ዝለበስና፣ ፈረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ። ቅልጽምና ዝዓጸፍ ክሳድና ዘድንስ መን ይሳዕ? መን እዩ? ኣየወ ክትሓስቦ ገደል ኢሎም ገዛእቲ። ደለይትና ኣማቶም ቅናት ዓመፅቲ። እምበርካ ትጽብጸብ ግፍዖም በብሓንቲ። ዝቀበርናዮም ኣይርኢ ሰላም ራህዋ ዘለዓለም። ምድረ ሰማይ ይላገብ ይጽመድ ከም ኣፍ ዕንቂ። ዝኸበድከ ትሕተዊት ዓለም መንቂ። በሊና ዶ ከይንድበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከእክቡ ንጸይቂ ካብ ቆረጹ፣ ይርከብዋ ምርር ብሓውና ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣፍካ ተደሰቑ ኢዶም ተፈደዩ፣ ዓለም ረየቶም ተጠልዖም ከውዩ፣ ሓፍ ተጠቕወሉ ለዓል ዓምበርበራ ሕቆኦም ገዝገር። ኣታ ኣታ ዓዝሚ ቁሩብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ተዘይከዱ ኢሎም ሂቦም ስም ምባል ደሕሲርዎ ወይ መምለስ ገዛ ኣንሲኦም እኳ ዝየሓንኩ ንዓለም ክነቅሑ እዮም ዝንድዕሉጋ ነዚ ኣየድልዮምን ኣይግብኦምን ምሕረት ባርዓ ይሃምኮም ይቀጠሉ። ህልም ክጭብጡ ሓለፍ ዝበሃልቲ ውዕረት ዘይምህሎ ምብላይ ፈተንቲ ሳንቲማ ኣይረኸቡን እንትርፎ መግረፍቲ። ክባር ሓዊ ኮይኑ ዝኢድኩም ጃስራ ዝኽእሉ ኤርትራ። ኣይዞና ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና። ኣፊላ የቑዕና ሎም መዓልቲ ዓዲ። ዓጋት የብልናን ሓንቲ ታወስና። ቀደም ንጨከና ሕጡና። ወሲድና ኣይንመልስን ኮርማጅና። ምሂርና እውን ኣይንተርፍን ከይደለልና። ክርዳድ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንወርና። ድል ከም ንረክብ ዕርቃን የብልና። ስጋብ እታ ለጋ ዕላልና ጸባና ተሳይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራም ምድሪ። ይሳለጋ ዓላምና ጸባኣና ተሳይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራም ምድሪ። ሕራይ ሃይ በሉኒ ኢኹም፣ ዕድል ክህበኩም ኣለኒ ግድን። ምኽንያቱ ሎሚ ንዓኹም እዩ ናተይ፣ ቁሩብ ትማሊ ስለ ዝገለጽክዎ። ዕድል ንዓኹም ክህበኩም እዩ፣ ሃይ በሉና ኣብቲ ፕራይቨት። ኮነን ለሓሎ ኣዋልድ ደለሬ መሸሊላ። ሰላም ኩለኹም እቶም ሕጂ ትኣትዉ ዘለኹም። ቀያሕ ጳውሎስ ተልብሎ ምን ኣብርሃም፣ ቀለም ወሙንቹፈ ወሲማ። ዋና ድዋጣን ትልሕላየ ካድረ ጀሚል ባልስኪማ። ዓብዱልዋስዕ፣ ሕላይ ምን ዳውድ ኣስታህል ወደይ፣ ፋንቅል ፍረዲና ኣሰሚን ወደ ቡክት ጸጋይ፣ ሓይሽ ተሪክ ናይ ሰሊና። ርእሶም ሃብቶም ኣፈወርቂ፣ ብሓፈሻ ኩልኹም ኢሳያስ። ሕላይ ኩሉ ለሓልዩ ዎሮ ከትዓቢር ሓንጎሉ። ሕላይ ምድር ላስታሂል እንደ ትባርቅ ኮረሙ። ወሕላይ ሓጥር ላስታሂል ምስሉ ለግአት ኮፈኑ። ወሕላይ ሸዓብና ላስታሂል ብተሪኩ ሓበኑ። ወሕላይ ሸሂድ ላስታሂል መይት ያላ ብዋጣኑ። ሕላይ ፍቲ ሞዴል ትልሓልፍ ሓኮ ዘመኑ ሊሊት ለሳህል ይሰባ። ሕላይ ምንቶም ጃላጣት ፖሊስ ንሽከመት ቃዲ። ዓሰሚን ከንፈርኪ ምንተተን ሰራዲ። ቴሌቪዝዮን መንፋት ሓኩብ ወፈናዲ ሊድ ሕላይ ኮነ ቆኖት ውጋናዲ። ሕላይ ገብአ ገራሜህ ምን ርእስ እሬር ዋጥቃ። ሕላይ ሰልፈኒ ሓረግ ልሃባካ። ሓልያተ ድዩናት ሀሙሽ በሉ ምንካ። ሕላይ የማነ ባርያት ወምን ዓዩኑ ናሽፋ። ወሕላይ እድሪስ ወድ አሚር ቱብ ደሪሩ ናዳ። ሕላይ ለዮም ሃላይ ሳገማ ወይሳብካ። ሕላይ ሕሙም ህሌካ ባይካ ኮፎ ረካብካ ቀናት ማንቃሽና ሓኪም ግናብስሓካ። ሕላይ ተዓርብ ህሌካ ዲብል ዘመን ለእኪር። ተንገዋገ ህሌካ ክማጣለ ሰፊር። ዮም ጣብር ገብአካ ወስከር ዓልከ በዲር ባርያ ይረከብከ ወወድ አሚር። ሹካ ናሽፈ እብ ድሚእ ምን ማይ ሓርብ ወዚር። እብ መሳንቆን አምረከ ከበሮታት ወሸሊል ጅኑን ከረ ዲብከ ሰብ ኦርጋናት ወሓዲም። ተሳይል ይዘባ። ውላድ ሸሆደ ዲብል ሕላይ እንደ በዴ። ፋናን ትረ ልሳረር ወኦርጋን ኒቅኒቅ ወዴ። ሕላይ ሰሩቅ ርኤና ወበዓሉ እንደ ሸኬ። ሕላይ ሰለፍየት ምን አየግል በዴ። ሕላይ ዕቁበ ጋብር ትምዓኒ ወተሪክ ምን ተሐዴ። ወሕላይ አብራር ወዳስማንቱ ሽዕር ወዳሚነ ተንሰ ወሕላይ ሐመድ ወሼክቱ ጀምሁር ዕጃጅ ዲብ ወዴ። ግደይ በራኺ፣ ሚካል ደሴት። ቃኑን ጀዲድ ማተ ሀላ ምን አያ ካንቱ የንደሌ። ሕላይ ረዱ ምን ረክብ መይት ሀላ ልትፈሌ። ተርሲም ሕዱድ ሚቱ ሕላይ ከለጅነት እባ ልትገሜ ሕላይ ገቢል ፍርዱ ለክፍ ምን ወልሐሬ። ዲብ ምድርና መይት አድማይና እንከ እግል ዋጣን። ዲብ አንስና መይት ቂረት ብነ ወማቅደን። ዲብ ምድርና መይት አድማይና እንከ እግል ዋጣን። ሐመድ ሳልሕ ወተስፋይ ቃብራም ሕነ እብ ሕበር። ኢንትፈንተ ቤነ ሰመክ ሕነ ወበሐር። ሕነ እብ ረቢ ቱ ለነአምን አረሱል እምብል ወዒሳ። ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብና እት ከበሳ ወደሀብ ቀይሕ ዲብ ቢሻ። ሕነ ሰላም አመሬሕ ዳብጥ ደላሊካ። ወእንቱም እኪት መርሖ ዱሉይ ሰዋሪካ። ቃሰትኩም ኢንሐደብ አክረት እብ ሐሪጫ። ይኸው ነስል ህሌና ምን እለ አምሪካ ንትሓጀሮ። ኖሶም እሳት ለአትቃርሖም አስባበ ልስእሎ። ምን ገርሀትከ ለህይቡከ ሰፈክ ልትመሰሎ። ቤትከ ለሰክኑከ ክእጃር ለትጣበሮ። ወዳገመት እግልኩም ዕራቅ ምን ትሰእሎ ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ለሰሓቅ ወዳግም። ሻከት ልትነሽፎ አዳመ ረዪም ሳፍር። ሰርኩም ሔርደት ጋብእቱ ወሰርኩም ስጋ ደራድር። እንቱም ሰርኩም ሔርደት ጋብእቱ ሰርኩም ስጋ ደራድር። ሰርኩም እብ ሰለስል አንስ መብላት ለአስር። እንቱም መግዓድ እንቱም እግል ገቢል ሓድር መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ለሕክምና ወአምሪካ እርሃብ ወሕሳራት። ሕነ አማን ተ ምብላስና ወአምሪካ ሐሰት ወአፍላማት። ሕነ ተእሪክ ነትሓሰስ ወአምሪካ ሻምቦ ወክሬማት። አምሪካ እሳት ተአትቃሬሕ ወሕነ ነአትቃስና። አምሪካ ኮናት ተአበሌሕ ወሕነ እንደማድማ። አምሪካ ዋልዳይት ጠበቀ ወሕነ ነአትአድማ። ግሉል ልትከረየ ዓቅል ለከጅላ። ሕነ ደንጋሕተ ለህግያነ ወአምሪካ ለአማን ሰቱራ። ገቢል ክም ጀለፈ ሐረ ለፈጉራ። እሱቱ ንክሮ ለዕራቅ ለዓለም በሊሶ እሱላ። ጀዝመት መጠተኩም እንዴ ኢትሐሉላ እዴመ ሽራብ ተርፌኩም ደማቴኩም ዋሱላ። ሰላም ሰላም፣ ሊባን ኪዳነ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ፊኖ ትቃሹሹ። ወእድን ጠምት ለቤኩም ሕሳር እቡ ትፈሩዱ። እንቱም አምሪካ ተ ስሜትኩም ወሕነ ኤረትርያ። እንቱም ኮንግረስ ልብሉኩም ወሕነ ጀብሀት ሸዕብያ። ዕቃሶትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራ ጠቤሕ ምድር ለኩሉ ረድያ። ወእንቱም እብ መውዳቃ ጥዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ እግል ነአፍቴ ምን ጀዲድ። ሰከይ ምን ረስሓከ ጥምት እንተ ወስፍሪት። ሰከይ ምን አዳምከ ምን ረስ አንስ ወጀኒት ወሰከይ ምን እሲትከ ራስመት እንተ ወሕኒት። ዔማት ሐጠር ሕነ ልትፈለ ኤረትርዩን ጫበሊት። ምን ድንቃሌዕ ደፋትር ወነአቀብል ዲብ ሓሪት። በህተ ሐጎስ እምብል ወደንጌር ወአሻርፍ። ረአስ ማል ብነ ወረሲድ እሊ ሰከየ መሀረባት ኸጣጥ አምሪካ ቱ ወእንግሊዝ ሰከይ ቀለስ ወማሌ ርስ ኢኮን ወእስሊ። ሕራይ ተኸታተልቲ መደብና፣ እዚኣ ክትሰምዕዋ ዝጸንሓኹምሲ ኩልኹም ተርጒምኩም ክትፈልጥዋ ተስፋ ገብር። ኮለል ከይበልካስ ሓደ ዓቢ መጽሓፍ እዩ። ካብዚኣ ሕጂ ካብዚ ንዛረቦ ዘለናሲ ነዚኣ ሰሚዕኻ እንተ ደቂስካስ እዚኣ ትዓቢ። ምኽንያቱ ነዚ ናይ ዓለም ሽርሕን ጉርሕን ገና ከይተስኡ ከለዉ እዮም እቶም ኣቦታትና ዝፈልጥዎ፣ ገና ከይተባራበሩ ከለዉ። ሕጂ ምናልባት ናይ ትማሊ ኣርእስትና ሃይ ድበለ ስለ ዘየለ ቅጽል እየ ማለት እዩ። ኣነ እኳ ሃይ ክትብሉኒ ደስ ምበለኒ። ምክንያቱ ትማሊ ብዙሓት ሰባት ሃበና ትብሉኒ ነይርኩም። ኣብ ናይ ትማሊ ኣተኲርና ኢና ሕጂ። ካብ ተኣኪብና ንበኣስ፣ ተኣኪብና ሓቢርና እስኪ ሽግርና ንፍታሕ ዝብል እዩ ትማሊ መብዛሕትኡ ግዜ ትማሊ ክንገልጾ ደምሰና። ሕጂ እውን ምናልባት ንዑ እዩ ገለ ገለ ክንደጋግሞ ኢና፣ ገለ ከዓ ምናልባት ካብኡ ብኸመይ ንወፅእ፣ እንታይ ከ ክንገብር ኣለና፣ ገለ ከተናኽፎ እየ ማለት እዩ። ምናልባት ከምዚ ፈናን ክብሎ ዝፀንሐ፣ ገሊኦም እንታይ ይብሉ መስለካ ይብሉ፣ ንገሊኦም ሰይፎም ትስዕልሎም፣ ሱና ወሽዓ ኢልኩም ተተሓራርድዎም ተቋራርፅዎም እዩ ዝብል ፀኒሑ። ምናልባት ኣብ በዓል የመን ተኸይድካ፣ ሸዓብ ሱዳን እውን ምናልባት ባዚ ሽም ሃቡን እዚ ሶማል እውን ምስኪናይ ካብ ገዝኡ ወፂኡ ተባሪሩ፣ ንገለ ዓመተ ምሕረቱ ዝሓለፈ ፊኖ ይህብዎም እሞ ወርቂ ናቶም ሓፊሶም ይወስዱ። ንፈትወኩም ኢና እዮም ግን ድብልዎም። ንሳቶም ከምዚ ዝረኣኹሞም ኣብ ሻምቦ ክሬማት ከፍርዩ ከለዉ ከዓ ንሕና እንታይ ከም ነፍሪ ብሓፂሩ እዚ ፈናን ክብሎ ዝፀንሐ ኣዝዩ ኣገዳሲ ምስዛ ርእስትና ዝኸይድ እውን ኣጋጣሚ ኮይኑልና ኸውን። ዋላ ካብቲ ናቱ ጥራሕ ተምሰናት ፀገም የብሉን ማለት እዩ። ምናልባት እዚ እንድሕር ንፈልጥ ኮይንና እዞም ኣብ ዲያስፖራ ዘለና ኤርትራውያን ሕጂ ብዛዕባ ሃገር ሃገራውነት፣ ብዛዕባ ክብሪ ሓልዮት፣ ብዛዕባ ብልፅግና ዕብየት፣ ኩሉ እንታይ እዩ ንሃገር ኤርትራ እንድሕር ኮይኑ ንሕና ኣብ ከመይ ደረጃ ኣለና? ሃገር ክትዓቢ እንድሕር ኮይና ህዝቢ ክዓቢ ኣለዎ። ሃገር ክትምዕብል እንተኮይና ህዝቢ ክምዕብል ኣለዎ። ሃገር ክትብልፅግ እንድሕር ኮይና እቲ ህዝቢ ከማን ንብልፃጊኣ ማዕረ ማዕረ ኢድን ጓንትን ክኸውን ኣለዎ። ንሕና ግን ኣበይ ኢና ዘለና? ተኣኪብና ዲና ንበኣስ ዋላ ተኣኪብና ሽግርና ንፈትሕ? ምናልባት ትማሊ ኣብቲ ዝገለፅናዮ ነዚ መስል ብሓፈሽኡ ኣብ ከምዚ ኣተኲርና ከምዚ ክብለና ዝፀንሐ ፈናን፣ እዛ ንሪኣ ዘለና ዓለም እንታይ እያ ትመስል? ሓው ንሓው ኣቃቲላ እሳ ደቂሳ ቴሌቭዥን ወሊዓ እያ ትርኢ። ሓው ንሓው ኣባኢሳ። ንፈትወኩም ኢና እንድሕር ዝብሉኻ ኮይኖም፣ ሕራይ ፅቡቕ ትፈትውና፣ ስለ ትፈትውናስ እንታይ ትገብሩልና እንድሕር ኢልካዮም፣ ወይ ዝተበከለ ዘይቲ ወይ ዓመተ ምሕረቱ ዝሓለፈ ሓሪጭ ስርናይ ነዚ ሂቦም ግን ናፃ ቢዝነስ ዝበሃል የለን ኣብ ዓለም። ንግዲ ክበሃል ከሎ ኣብ ዓለም ብዘይ ዝኾነ ይኹን ፕሮፊት ዝሰርሕ ሰብ የለን፣ ብዘይ ዝኾነ መኽሰብ። ቀይሕ መስቀል እንተኾነ ከምቲ ቅድሚ ሕጂ ንገልፆ ቀይሕ ዝበሃል ኣለዎ። ሕጂ እቲ ቀይሕ መስቀል ብላዕሊ እዩ ተለጢፉ ዘሎ፣ ኣብቲ ውሽጢ ግን መዓት ቀይሕ ደም እዩ። እቲ ቀይሕ ወርሒ ተኢልና ከምኡ። ምናልባት እዚ ማሕበር እዚ ናይ ብሓቂ እቲ ሽሙ በቲ ላዕሊ ኣዝዩ ናይ ሰብኣዊ መሰል ርህራሄ ዘለዎ እዩ። ኣብ ደቂ ሰባት ዘለዎ ኣኽብሮት፣ ኣብ ደቂ ሰባት ዘሎ ብዘይፈላላይ ክኣሊ፣ ንዝተፀገሙ ንዝተሸገሩ ክሕግዝ እቲ ብላዕሊ ዘሎ ገበር ኢና ንሕና ንሪኦ ሕጂ። ብርግፅ ከምኡ እንድሕር ኮይኑ እንድሕር ሪኢኹሞ፣ ንኣብነት ኦባማ ዝተዛረቦ እንድሕር ሪኢኹም ብዛዕባ ሰሜን ኮርያን ኤርትራን፣ ዝኾነ ካብዚ ካብ ሃገርኩም ሳልሳይ ሃገር እንተወፂኹም ወይ ካልኣይ ሃገር እንተወፂኹም ኣብ ደስ ዝበለኩም ክነስግረኩም ኢና እዩ። ካብ ኤሪትራ ወፂኡ ነዚ ኩሉ እሱ ዝተዛረቦ ካብ ሱዳን፣ ካብ ኢትዮጵያ፣ ካብ ጅቡቲ መፂኡ ኣሜሪካ ዝወሰደቶ ሰብ ግን የለን። ኩሊቱ ይሽየጥ፣ ሕረድ፣ እሳቶም ጥራይ ፕሮፓጋንዳ ዝዛረቡ። ውፁ ጥራይ እዩ ትሕቶ። ምስ ወፃኻ በዓል ኣዴኻ ትፈልጥ። ውፃእ በዓል ኣዴኺ ትፈልጢ። ጥራይ ክትውፅእ ኣለካ። እዚ እቲ ነዚ ደንብብ እንድሕር ኮይኑ እቲ ሕብረተሰብ ሕጂ ብኣግኡ ካብዚ ናይ ሶማል ምብትታን፣ ካብዚ ናይ ሊብያ ነንሕድሕድካ ምብላዕ ምቅታል ዓድኻ ምዕናው፣ ካብዚ ናይ የመን ነንሕድሕድካ ምቁራጥ ምትሕራድ፣ ካብዚ ናይ በዓል ሱርያ ነንሕድሕድካ ተጋማሚዕካ ሃገር ምዕናው፣ ደቂ ሰባት ምጥፋእ፣ እሶም ምስ ጠፍኡ ኸ እንታይ እዩ ዘሎ ድሕሪኡ? ድሕሪኡ ኸ መን እዩ ተረባሒ? ሕጂ ሓደ ሓያል ስነ ኣእምሮ ኣቋውማ ሕብረተሰብ ዝውንን እንድሕር ኮይኑ ሓደ ሃገር ካብ ንኽትዕንዎ ትበኣስ ንኸይዓኑ ሓቢርካ ሽግርካ ምፍታሕ እቲ ዝቐለለ። ኣብ ዓለም ፖለቲካ ዝበሃል ብምንታይ እዩ ኮይኑ? ናይ ረብሓ እዩ ፖለቲካ። ብሃይማኖት ኣምሲሉ፣ ብዓሌት ኣምሲሉ፣ ብኣውራጃ ኣምሲሉ፣ እዚ ኣብዚ ኣድሂብ እየን ሃገራት ዝዓንዋ ዘለዋ። ሕጂ ሃገራት ክዓንዋ እንድሕር ኮይነን እንታይ እየን? እቲ ሕብረተሰብ ሰነፍ ምስ ዝኸውን። ሕብረተሰብ ሰነፍ እንድሕር ኮይኑ ሃገር ንምዕናው ድልውቲ እያ። ሕጂ ንሕና ብዛዕባ ሃገር፣ ሃገረ ሰማእታት ዝኾነት ሃገር እሙን ብፁዕ ልኡኽ ዝኾነ ህዝብን መንግስትን ኣለዋ። ንሓያላት ዘግርዕ ሓሞቶም ዘፍስስ ህዝብን መንግስትን ኣለዋ ብዘይ ቀልዓለም። ንመስዋእቲ ዝቀዳደም ብዘይ ዝኾነ ህያብ፣ ብዘይ ዝኾነ መሃያ፣ ብዘይ ዝኾነ ይኹን። ብዛዕባ ኣብታ ሃገር ዘሎ ኣይኮንናን ንዛረብ፣ ብዛዕባ ህንፀት ናታ ኣይኮንናን ንዛረብ። ከም ህዝቢ ናይቲ ሃገር ንሕና ግን ቆልዓ ይኹን ዓብዪ፣ ሰበይቲ ይኹን ሰብኣይ፣ እንድሕር ተሰዲድና፣ እንድሕር ገሽና ኣለና፣ እንታይ ይመስል ዕላማታትና? ዕላማታትና ምናልባት ነፍሲ ወከፍ ሰብ ካብ ገዝኡ ክወፅእ ከሎ እታ ክብገሰላ መዓልቲ ኣነሲ ለውጢ ደልየ እዩ። ለውጢ እንታይ? ለውጢ ንመናባብሮ ህይወት እዩ። ለውጢ መናባብሮ ኸ ብኸመይ እዩ ዝመፅእ? ለውጢ መናባብሮ ምስ ሓውኻ ተሓራሪትካ ድዩ ድመፅእ? ምስ ሓውኻ ተባኢስካ ድዩ ድመፅእስ? እቲ ተመክሮ ዘለዎ ነቲ ተመክሮ ዘይብሉ እናሓገዘ፣ እቲ ቋንቋ ዝኽእል ነቲ ቋንቋ ዘይብሉ እናሓገዘ፣ እቲ ድኽም ድበለ ነቲ ዘይደኸመ እናሓገዘ፣ ሓወይ ሓብተይ እንዳበልካ ድዩ ስደት ጥዑም? ዋላስ ከምዚ ሕጂ ንገብሮ ዘለና ፖለቲካ ተባሂሉለይ ናይ ቆይቋ ፖለቲካ ማለት እዩ። ኣነ ፖለቲከኛ እየ፣ ኣነስ ተመክሮ ኣለኒ ናይ ፖለቲካ፣ ብሳይንስ ዲግሪ ዝተመረቕኩ እየ ዝብለና ኣብዚ ፌስቡክ ንዛረብ ከምዚ ኸማይ፣ ኣነ ማይ ክበኽል እየ። ማይ ክበኽል እየ። ብፖለቲካ ሳይንስ ዝተመረቐ ሰብ ኣብ ምንታይ ይፅምዶ እዩ ደውፍር? ግደፍዎ፣ ካብቲ ንሕና ተቃወምቲ ዶ ገለ ንብሎ፣ ካብቲ ደገፍቲ ዶ ህግደፍ ዶ፣ ካብቲ ደይ ህግደፍ ስመር ዶ ንብሎ፣ እዚ ትርጉም ዘይብሉ ሃልክ ይበሃል እዚ። ምኽንያቱ ሰብ ክምዕብል እንድሕር ኮይኑ ኣብቲ ንዑ ዘርብሖ ጥራይ ክኸይድ ዘለዎ። ንዑ ዘርብሖ እዩ ከዓ ካብ ገዝኡ ኣውፂእዎ። እምበር ውትድርና መሪርዎ፣ ኣብኡ ዕርቃን በዚሕኒ ገለመለ ኣይኮነን። ውትድርና ኣብ ዓለም ሙሉእ እናሰሓቅካ ኢኻ ትመውት። ንመጻኢ ህይወት ደሞዝ ኣለዋ እንተትኸውን ኣብዚ ሰራዊት ናይ ኤርትራ ኣነ ኣይመወፃኹም፣ ንስኹም ኣይመወፃኹም። ምኽንያቱ ውትድርና ክፉእ ኣይኮነን። ዋላ እኳ በቲ ሓደ ጎኑ ክፉእ እንተኾነ በቲ ሓደ ከዓ ህይወት ኣሎ። እቲ ጸገም እንታይ እዩ ግን? ለውጢ። 10 ቆልዓ ዝወለደ ጾሙ ሓድር ደቁ፣ ንሱ ንዕርፍቲ ክኸይድ ከሎ ገንዘብ ስእን ንኸይዲ የለን ደሞዝ። ነዚ ለውጢ እዚ ድመፀ ሕጂ ኣብቲ ግንባር ዘሎ ግንባሩ ገዲፉ፣ እቲ ዕርፍቲ ዝኸደ ዕርፍቲ ገዲፉ፣ እቲ ተምሃራይ ትምህርቲ ገዲፉ፣ እቲ ተምሃር ኢሉ መንግስትን ህዝብን ዝሰደዶ ከዓ ጠሊሙ ማለት ኩሉ ብሓፂሩ ኣብ ምንታይ ኢና ኩሉ ግዜ? ኣብ ረብሓ እዩ። ሕጂ ሕራይ ንረብሓ እንድሕር ተዋፊርና፣ ኣብ ረብሓ ፅምዶ እንድሕር ጥራሕ ኣሎ፣ ንመዓስ ነርክበሉ ነቲ ባእሲ? መዓስ ዳ ኢና ነርክበሉ ነቲ ቆይቋ? መዓስ ዳ ኢና ነቲ ደውፃኣና ዕላማ ንሃርም? መውፅኢና ዕላማ ገንዘብ ምእካብ። ኣብ ገንዘብ ምእካብ ዘይኮነ ግን ኣብ ሽግር ምእካብ እዩ ዘሎ፣ ኣብ ሬሳ ምእካብ እዩ ዘሎ። እዚ ብዘይ ቀልዓለም ተሓሪዳ፣ ተሓሪዱ፣ ተቐቲላ፣ ተቐቲሉ፣ ተሓኒቑ፣ ተሓኒቓ፣ ሞይቱ፣ ሞይታ፣ ኣብ ገዛ ፀኒሑ፣ ኣብ ባሕሪ ፀኒሑ፣ ተደርብዩ፣ እንታይ ከም ዝቐተሎ፣ እንታይ ከም ዶ፣ ሃርት ስትሮክ ፀኒሕዎ ዶ፣ ትማሊ መስተ ሰትዩ ነይሩ ዶ፣ ጋዝ ወፂዑ ዶ፣ ሓዊ ተወሊዑ እቲ ገዛ ዶ፣ እዚ እዩ ዘሎ እቲ ህዝቢ። እሞ ኸ ድንጋፅ ዘለዎ ከዓ የለና። ወዲ መን ዓዲ ዝበሃል መፅእ፣ ጓል መን ዓዲ እያ ትበሃል መፅእ። እሱ ድምፂና። ወዲ መን ጓል መን ኣብቲ ዓድናስ ደይንበሃል፣ እንታይ ገዲስኒ? ወዲ ጋሽ ባርካ እንድሕር ኮይኑ ምስ ወዲ ጋሽ ባርካ ምባእስ ምባእስ ዳኡ ደይንባእስ። እንድሕር ለውጢ ደይነምፅእ ኮይና ምባእስ ምባእስ ጋሽ ባርካን ደቡብን ደይንባእስ ዳኡ። እቶም ነታ ሃገር ንሓሌላ ንብል፣ ነታ ሃገር ራሕሪሕናያ ኢና ወፂና። እዚ ፃድቕ ዝበሃል ክህሉ የብሉን ኣብዚ ሶሻል ሚድያ። ኣነ ዝበሃል ከ ቀዳማይ ኣነ ክቐትሎ ደልየ ዘለኹ ነቲ ሓሳብ፣ ኣነ ዝብል ሓሳብ ክቕተል ኣሎ። ኣነ መን እየ? ኣነ ኸዳዕ። ኣነ መን እየ? ኣነ ጠላም ሕድሪ ሰማዕታት ጠለምኩ እየ። ቅድም እዚ ክመውት ኣሎ። ነዚ ሓሳብ እዚ ከይቀተልና ኣነ ህግደፍ እየ፣ ኣነ ህግደፍ እየ፣ ኣነ ከምዚ እየ፣ ኣነ ከምዚ እየ። ኖ። ኣነ ጠላም እየ፣ ቅድም ንነብስኻ እመን። ኣነ ኻሕዳም እየ። ኣነ ሕድሪ ሰማዕታት ጠሊመ ድመጻኹ ሰብ እየ። ኣነ መነባብሮይ ክዕብሲ ነቲ ኣብቲ ግንባር ዘሎ ብጻይ ራሕሪሐ ድመጻኹ ሰብ እየ፣ ወይ ራሕሪሐያ ድመጻኹ ሰብ እየ። ወይ ነቲ ከምህረኒ ዝሰደደኒ መንግስቲ ትምህርተይ ገንዘበይ ምስ ወዳእኹ ሰሪቐ ጠሊመ። ወይ ኣነ ክደርፍ መጽየ ኣብዚ ጠሊመ ብገንዘብ ህዝብን መንግስትን ከዳዐ። ኣብዚ ቅድም ክንኣምነሉ ዘለና እዚ ክንቆትሎ ዘለና ኣነ ዝበሃል የለን። ኩሉ ግዜ ከም መዛረቢ ክትጥቀምሉ ትኾኑ፣ ኣነ ካህን እየ፣ ኣነ ቀሺ እየ፣ ኣነ ፓስተር እየ፣ ኣነ ገለ፣ እዚ ግደፉ። ኣነ ዝበሃል የለን። ፓስተር ተኾነ ከዳዕ፣ ቀሺ ተኾነ ጠላም፣ ኣነ ከምዚ ኸማይ ታራ ተኾነ ጠላም ካሕዳም፣ ኮነሬል ተኾነ ካሕዳም ጠላም፣ ኣብዚ መዓርግ ዝበሃል የብልናን። ኣብዚ ነዛ ኣንነት እዚኣ እንተቐቲልና ኢና ንሕና ከዓ ኣብቲ ናይ ሓባር መርበብ ንኸይድ። ሃገር ናይ መን እያ? ናይ ኤርትራውያን። ናይ መን? ናይ ኩሉ ዝተወልደላ ደምን ዓፅምን ዘሎ። ዝጠለመ ድኻ ሓደ ክሒደ ጠሊመ ኢሉ ቅሬታ ተሓተተ፣ ፅቡቕ። ኣይከሓደን ኣይጠለመን፣ ባ ይቕሬታ ኣይሓተተን፣ ናቱ ጉዳይ። ግን ኤርትራዊ መንነት ስለ ዘለዎ ንዑ ነቲ ሓውና ነቲ ድኹም ወይ ነቲ ዕሽው ዝበለ ገዲፍና ንሕና ካብ ኮንጎ ከይድና ገዚእና ኤርትራውያን ኣይነምፅን ኢና። ንሕና ካብ ማሕበር ለማኖ ትግራይ ጅጅ ማጅጅ ሃመማ ወዲ ሃመማ ኣምፂና ገዚእና መዋስኽቲ መንነት ኣይነምፅን ኢና። ኩሉ እዚ ዳውን ዳውን ዝብል መንእሰይ እውን ገለ ብፍላጥ ግዘይ ብፍላጥ እሱ እውን ኣቦን ኣደን ከፊሉላ እዩ። ንሱ እውን ሰንኪሉላ እዩ። ንሱ እውን ካብቲ ኣንነት ወፂኡ ኣብቲ ሓቀኛ ኤርትራውነት ክሰምር ዘለዎ። ንሕና እውን እዞም ደቂ ህግደፍ ትበሃሉ ከምዚ ናይ ጴንጤ ብፍላይ ጥራይ ሰላም ደቂ ህግደፋውያን ትበሃሉ ብፍላይ ነዚ ሓሳብ እዚ ቅድም ክቕተል ኣሎ። ነዚ ሓሳብ እዚ ቀቲልካ ኢና ኣብ ሓደ መስመር ክንመፅእ ንኽእል። ኣንነት ዝበሃል ኣብዚ መን ወኻርያ ዶ ኣነ ትብል እያ? ከዳዕ ጠላም ዶ ኣነ ብል እዩ እዚ መፂኡ? ኖ፣ ኩላህና ከዲዕና ኢና። ሕሉፍ ሕሉፊቱ ዋላ ነቲ ዝመሓልናሉ ብዓሌት፣ ብሃይማኖት፣ ብኣውራጃ ከይንበኣስ ዕፅምቲ ሰማእታት ውጋእኒ ኢልና 10 ኢድና ዝሃረምናሉ ብሳዋ ንዑ ከይተረፈ ኢና ጠሊምና ሕጂ ብኣውራጃታት ንመቓቐል ዘለና። ስለዚ ጠላማት ኢና። ስለዚ ካሕዳማት ኢና። መን ዳይ እሞ ኣነ ድብል? ኣንነት ዝበሃል ኣብዚ መሰረቱ ኣብ ሶሻል ሜድያ እልፊ ከምዚ ከማይ ከዳዕ ጠላም ኣነ ክብል ኣነ ኣይፈቅድን እየን። ኣነ ዝብል ከኣ ቀዳማይ ሕማም ዘሎ። ኣብ ድሕሪ ኮምፒውተር ኮንካ ዶ ኣነ በሃል? ኣብ ድሕሪ ኮምፒውተር ኮንካ ዶ ሕሉፍ ሃገራዊ ምዃን ኣሎ? ኣብ ድሕሪ ኮምፒውተር ኮንካ ዶ ሕሉፍ ቀሺ ምዃን ኣሎ? ኣብ ድሕሪ ኮምፒውተር ኮንካ ዶ ሕሉፍ ፓስተር ምዃን ኣሎ? ኣብ ድሕሪ ኮምፒውተር ኮንካ ሕሉፍ ኮነሬል ክትከውን? ፍጹም። ሕሉፍ ዝግብኦ ክብሪ ሞሳ ኣብቲ ግንባር ኣሎ። ብዘይ ደሞዝ ጋሕ ብል ነዛ ሃገር እዚኣ ብግንባሩ ጽድሓላ ኣሎ። ብግንባሩ ከዓ ርህጸላ ኣሎ ክሃንጻ ነዛ ሃገር እዚኣ። እሱ ኣነ ከማን ኣይበለን። እሱ እንታይ እዩ ዝብል? ንሕና። ኣንነት እንተዝህሉ ዝኾነ ኩሉ እቲ ኩርናዕ ናይ ኤርትራ ናትና ክስቶን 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 ተባሂሉ ኩሉ ሓወልቲ ምስ ተገብረ። ከምኡ ዝበሃል ግን የለን ኣብ ታሪኽ ህዝባዊ ግንባር። ቃልሲ ህዝቢ ኤርትራ ናይ ሓባር ቃልሲ እዩ። ዓወት ናይ ህዝቢ ኤርትራ ናይ ሓባር እዩ። ጅግንነት ናይ ህዝቢ ኤርትራ ናይ ሓባር እዩ። ዝተደመረ እዩ። ሓደ ንበይኑ ጅግና ተባሂሉ ዝሽየመሉ የለን። ሓደ ጅግና ተባሂሉ ንበይኑ ካልእ ሓወልቲ ዝስርሓሉ የለን። ምኽንያቱ እቲ ጅግና ጀጋኑ እናቐበረ፣ ጀጋኑ እናሰንከለ ዝረኸቦ ሓላፍነት እምበር ስቕ ኢሉ ብናቱ ብውልቁ ከይዱ። ስለዚ እዚ ንሞት እናረኣየ ታንክ ዝተሰወአ ደኣ እሞ መን እዩ ደኣ እሞ ኣነ ክብለሉ ደኣ እሱ? ካብኡ ተበጊሱ ህዝባዊ ግንባር ንሕና እዩ። ክላእ እንታይ ታሪኽ ሰሪሐ ኢልካ ንኸይድ ኣነ ጥርቋስ ኮይነ ደኣ ኣነ ከይድ በዓል ወዲ ክስቶ ኣለውካ ድብለካ። እዚ እቲ ካብ ኣንነት ስለ ዝወፁ እዮም እዚ ሕጂ። ኖን ከምዚ ከማይ ከምዚ ከማኹም ብድሕሪ ኮምፒውተር ኮይኖም ሕሉፋት ኤርትራውያን ዝኾኑ ዘይኮኑስ ብኣካል ዝተሳተፉ ነቲ ታሪኽ። ንሕና ከዓ ተኣኪብና ዘይኮንና ሽግር ክነምፅእ፣ ተኣኪብና ኢና ሽግር ክንፈትሕ ዘለና። ሽግርና ብኸመይ ኢና ክንፈትሖ? መጀመርያ ደቂ ሰባት መን ኢና ንሕና ቅድም ንነብስና ክንፈልጥ ኣለና። ጸላምን ቀትርን ከም ዘሎ ኣብ ህይወትካ ፍለጦ። ከይጸልመተ ኣይወግሕን እዩ። ከይወግሐ ከዓ ኣይጽልመትን እዩ። ማሕበራዊ ህይወት ናይ ወዲ ሰብ ከምኡ እዩ። ደቂ ሰባት ኣብ ሰለስተ ንኽፈል፣ ዕዉታት፣ ዘይዕዉታት፣ ላንጋ ላንጋ ንበሃል። መን እዮም እቶም ዕዉታት? ነፊሮም ብነፋሪት ዝተዓወቱ ይኮኑ። ንኣብነት ክኾነና ዋላ እዚ ቃልሲ ሰውራ ኤርትራ ኢልና እንድሕር ወሲድና ናይ ዕዉታት ሰውራ እዩ። ሰውራ ኤርትራ ሰለስተ ዝሓቆፈ ነይሩ። እቲ ሰለስተ ዕዉታት፣ ዘይዕዉታት፣ ላንጋ ላንጋ ከዓ ነይሮም። ወላ ቅድሚ ሕጂ እውን ገሊፅና ነይርና። ንኣብነት ክጠቕመና እየ። ኣብ ማሕበራዊ ህይወትና ከዓ ከምኡ መታን ክንጥቀም እዩ። ሰውራ ኤርትራ ናይቶም ዝተዓወቱ እዩ። ዓወት ክበሃል ከሎ እንታይ እዩ? ድምር ናይ መስዋእቲ፣ ድምር ናይ ስንክልና እዩ፣ ድምር ናይ ጥሜት እዩ፣ ድምር ናይ ዕርቃን እዩ፣ ድምር ናይ ጽምኢ እዩ፣ ድምር ናይ ግዜኻ መዋእልካ ምኽፋል እዩ። ተደሚሩ እዚ ሕጂ ዓወት ይበሃል። ኣብዚ ዓወት እዚ ደይበጽሑ ኸ ነይሮም? ኣብ 80ታት፣ ኣብ 70ታት፣ ሻድሻይ ወራር። እዚ ኸኣ ነዚ ዓወት እዚ ኣይንወጾን ኢና ኢሎም ከዲዖም ዝመጹ እዚኦም ከኣ ደይዕዉታት ተባሂሎም፣ ከምዚ ኸማይ ኣብ ድሕሪ ኮምፒውተር ኮይኖም ዝዛረቡ እዚኦም ከኣ ደይዕዉታት ተባሂሎም ከኣ ጽውዑ። ወይ ኣብ ሱዳን ወይ ኣብ ገለ ፋሕፋሕ ኢሎም ድሓር ንዓዶም ዝተመልሱ ዘይተመልሱ እዚኦም ከኣ ዘይዕዉታት ይበሃሉ። ኣብ ዓወት ክትበጽሕ ግን ነፊርካ ዝብጻሕ ነይሩ ተትኸውን ኩሉ ሰብ ምስተዓወተ። እቶም ላንጋ ላንጋ ኸኣ ኣብቲኣ ኣለዉ፣ ኣብቲኣ ኣለዉ፣ ኣብቲኣን ኣብቲኣን እንዳበሉ ነዛ ግዜኦም ይሕልፍዋ። ላንጋ ላንጋ እዮም። ክንቃለስ ብሎ ኣይተቃለሱን፣ ክንዕወት ብሎ ኣይተዓወቱን፣ ኣብ ዓወት መገዲ እውን ስለ ዘይበጽሑ። ስለዚ ዓለም እንድሕር ክንፍተነላ ኮይና፣ ክንዕወት እንድሕር ኮይና፣ ማሕበራዊ ህይወትና እውን ልክዕ ከምኡ ከጋጥመና እዩ። ባእሲ ከጋጥመና እዩ፣ ምቅይያም ከጋጥመና እዩ፣ ምጽላእ ከጋጥመና እዩ፣ ምፍታሕ ከጋጥመና እዩ። ምስ ወድኻ፣ ምስ ጓልካ፣ ምስ ጎረቤትካ፣ ምስ ሰበይትኻ፣ ምስ ሰብኣይካ፣ እዚ ማሕበራዊ ህይወት እውን ግዲ ምምንጫት ኣሎ። ኣብነት ክኾነና ብቕልል ዝበለ ነዚ እንድሕር ወሲድናዮ፣ ልክዕ ንስኻ ንምንታይ ኢኻ ክትዕወት ዘለካ? ጸባ እውን ቃው ኢልካ ተጠሚትካ ካልእ ሕብሪ ኣለዎ። በቲ ወሰን ወሰን ራእይዎ። ቃው ኢልካ እንተጠሚትካ ካልእ ሕብሪ ኣለዎ። ንዝኾነ ነገር ኣብ ቅድሚኹም ዘሎ ኣተኪርኩም ጠምቶ ካልእ ሕብሪ ክበካ። ስለዚ ካብ ሃመማ ሓኸለስ ንዝኾነ ነገር ከም ዘለዎ ኢኻ ትፈልጥ። ኣብዚ ኩሉ ግዜ ኣብ ፍቕሪ እውን ሽግር ኣሎ። ኣብ ፍቕሪ እውን ባእሲ ኣሎ። ግን መልክዕ ኣለዎ፣ ቅርፂ ኣለዎ፣ ቅርፂ ክነትሕዞ ኣለና። ንሕና ኤርትራውያን ከዓ ኣብዚ መፂና ክንዲ ንፋቐር ንምንታይ ኢና ንበኣስ ንምቃያየም? መን እዩ ኸ እቲ ተቃዋሚ እቲ ደጋፊ? ዝድገፍ መንግስቲ ከለና ድዩ? እንታይ ኢና ጌርና ደጊፍናዮ እቲ መንግስቲ? እስኪ እቶም ደገፍቲ ንበሃል። ንሕና ንህዝብና ኢና ነነቅሕ ዘለና። ህዝብና ከይበታተን፣ ህዝብና ባህሉ ከይጥፍእ፣ ህዝብና ታሪኹ ከይድምሰስ፣ ህዝብና ነቲ ዝነበሮ ፍቕሪ፣ ነቲ ዝነበሮ ሓድነት ከይብተን፣ እዚ ኢና ንገብር ዘለና። ዝደገፍናዮ መንግስቲ ግን የለን። ኣይ ናይ ባላ ገይሩ ዝተደገፈ መንግስቲ ኣለና። እንታይ ኢና ጌርና ኣለኸ ንመንግስቲ? ንሕና ደቂ ህዝቢ ስለ ዝኾንና፣ ደቂ ህዝቢ ስለ ዝኾንና፣ ኦኬ፣ እቶም ትድውል ዘለኹም እስኪ ጽንሑ። ኦኬ። እቶም ክትድውሉ ትደልዩ እስኪ ሃይ በሉና ኣብዚ። ኦኬ፣ ማይክል ደሴት ሓራይ ክበካ እየ መንጎ። ሄሎ ማይክል ደሴት። መርሓባ፣ መርሓባ። ከመይ ኣምሲኻ ማይክል? ሰላም ድዩ? ሰላም እዩ፣ ሰላም ሓቢቢ። ኣብታ ኣርእስቲ እንድየ ክዛረብ ደልየ ንእሽተይ። ቀጽል ሕራይ፣ እባ ከለኻ። ሕጂ እቲ ባእሲ ነንሕድሕድና ድብል እንድዩ ቀንዲ፣ ባኑ እዚ ባእሲ ካብ ቀደም እውን ነይሩ እዩ ባእሲ። እቲ ባእሲ ግን ከምቲ ዝበልካዮ መልክዕ ነይርዎ ማለት እዩ። ንኣብነት ኣብ ዓድና ኣብ ኤርትራ ክንምለስ ተኾይና፣ ንድሕሪት ክንምለስ ተኾይና፣ ኣብዚ ናይ በዓል ኩምነረጋ ናይ ጽቡቕ ግራት መንጎ ደንበላስ ማለት እዩ፣ ሊባን፣ ሓበላ፣ ከምኡ እውን ብዛዕባ ባርካ ኣሎ፣ ብዙሕ ባእሲ ነይሩ፣ መልክዕ ዘለዎ እዩ ነይሩ እቲ ባእሲ። ማለት እዩ። ሕጂ እቲ ባእሲ፣ ተባእሲ እንዲኻ ግን ትዕረቕ ኢኻ። መጀመርያ ክትበኣስ ከለኻ ወይ ንሓደ ሰብ ክትዝልፎ ከለኻ፣ መልክዕ ዘለዎ ክኸውን ኣለዎ። ንጽባሕ ንግሆ ፍቕሪ ክትገብሮ ወይ ክትበኣሶ፣ ጽባሕ ንግሆ ፍቕሪ ደብል ማለት እዩ። ኣብ ሕብረተሰብና ጽቡቕ ባህሊ ኣለና፣ ትበኣስ መባእሲ ነጥቢ ኣለካ፣ እቲ ሽማግለ ከዓ ነቲ መባእሲ ነጥቢ ሒዙ፣ ክዓርቀካ ዝመጽእ። ሕጂ ኣብዚ ስደት ንሪኦ ዘለና ኢና ክንመጽእ ማለት እዩ። ናብ ሓደ እሳት ኣምሲልካ ንሓደ ፈሓም ኣምሲልካ ትሪኦ ትኾንካ፣ እሳት ዝመሰለ ፈሓም ዝመሰለ ሓዊ፣ ሓዊ ምዃኑ ዘይኣምን እንተኾይኑ ኣብኡ እዩ ዝመጽእ በብቑሩብ። ንኣብነት ስራሕ ድዩ፣ መነባብሮ ድዩ፣ ብተቐባልነት ኣብቲ ስደት ዘለካዮ ድዩ፣ ዝተፈላለየ ነገር፣ ጸላእቲ መንጎኻ ዘለዉ፣ እንታይ እቲ ምንጪ መባእሲ? ከምዚ መገዲ ኪድ ውዒልና መወዳእታ ዘለዎ፣ ኩሉ ነገርካ መወዳእታ፣ ቃልሲ መወዳእታ ኣለዎ፣ ህይወት መወዳእታ ኣለዎ፣ ባእሲ መወዳእታ ኣለዎ፣ ኩሉ መወዳእታ ከም ዘለዎ መጀመርያ ኣብ ተስፍሮ ትክእል ኣለካ። ሓደ ንኣብነት ኣብ ስደት ንሰብ እዚ ኣሰንኪልካ ወይ ተመኪስካ ወይ ቀቲልካ፣ ነታ ስድራ ቤት ዝኣልያ ዘሎ ብምልኣ ኢኻ ተዕውራ ዘለኻ ማለት እዩ። ሕጂ እቲ ባእሲ መጀመርያ እንታይ ዝብል ዘለኹ፣ ንኣብነት ከማኻ ሃገራዊ ተኾይኑ ወይ ደጋፊ ተኾይኑ፣ ሰብ እዚ ሓደ ሕማቕ ነገር ክመልጦ ይኽእል እዩ። እንተ ሓሪቑ፣ እንተ ኣዛሪቦም የዛርብዎ ድዩ? ኣዛሪቦም ኣዛርቡኻ ስለ ዝኾኑ፣ ተዘይ ትንውንወንስ መን ደፈን ዝበሃል ነገር ስለ ዘሎ፣ ሕጂ በዚ መገዲ እዚ እውን ክትጋገ ትኽእል ኢኻ። ዋ፣ ሃገራዊ እንዲ ከዛ ሓሪቑ ኮይኑ እምበር ከምዚ ክዛረብ ኣይምኽኣለን። ቁንጭል ኣቢልካ ግን ነቲ ሕማቕ ተዛረባ ሰብ እዚ ቁንጭል ኣቢልካ ብምሉእኻ ካብ መስመር ክትንጽሎ ተፈቲንካ፣ ብፍላይ ኣብ ቀረባ ተጸኒሑ ክንጸል እዩ ትፈትሖ ኣለኻ ማለት እዩ። እዚ ኩሉ ዘገልገሎ፣ እዚ ኩሉ ዝሰርሖ ዘሎ ንድሕሪት ትመልሶ ኣለኻ። ሕጂ ከምኡ እንዳል እቲ ስጋኣት እንታይ እዩ? ንኣብነት ሕጂ ኣብዚ ናይ እዚኦም፣ ቀንዲ መበገሲ ዝኸውን ዘሎ ከማን እቲ ዝኸፍአ ሕጂ መፂኡ ዘሎ ኣብዚ ናይ ሃይማኖት እዩ መፂኡ ዘሎ። ናይ ሃይማኖት እዩ መፂኡ ዘሎ። ንኣብነት ንስኻ ኣብዚ ናተይ ቤተክርስትያን ጠፍት እየ ትብል ጸባይ ተነቂልካ እያ። ንዓባ ግደፍ ሃይማኖት ካልእ እዩ፣ ፖለቲካኻ ካልእ። ዕላማና በበይኑ። ሃይማኖት ግን ሓንቲ እያ። እዛ ቤተክርስትያን እዚኣ ቤተክርስትያን ኤርትራ ደጃ ትተሓሓዝ። ንኣብነት ንበል። ንድሕሪት ንመለስ ሕጂ። ንድሕሪት ተመሊስና ኣብ ታሪክ ኤርትራ እንተሪእና፣ እዚ ኩሉ ተንበርከኸ፣ ቃልሲ ኤርትራ ንድሕሪት ዝገሰሰ ተልዩ፣ ኣቕሽሽቲ እውን ነይሮም እዮም፣ ከም በዓል ቀሺ ዲዮስቆሮስ ታሪክ ኣሎ። ኣነ ታሪኹ ኣንቢበ ሰለስተ መዓልቲ ዝሓለፈ ማለት እዩ። ብጣዕሚ ዘስካሕክሕ፣ ጴጥሮስ ኢልካ ንክትፅውዕ፣ ንክትፈልጥ ወይ ናቱ ዓሌት ከማን ንክትርኢ ዘየምንየት፣ ዘይምንየት። ንኣብነት እዚ ባእሲ ቀሊል ነገር ኣይኮነን። እዚ ጭኻ ዘለካ ነገር ኣይመለስ። ስለምንታይ ኢኻ ትበኣስ? ሕጂ ንኣብነት ሓንቲ ኣብነት ክበካ፣ ሓደ ነይሩ፣ ታሪኹ እየ ዝፈልጦ፣ ኣብዚ፣ ቆላ ሰራየ ዝበሃል ኣሎ፣ እዚ ደብረ ኣቡነ መንቆሬዎስ ዝበሃል ማለት እዩ። ተባሃልካ በዚ ደብረ እንድርያስ ትፈልጦ ተኾንካ ማለት እዩ። ሕጂ ቀደም፣ ስሚናር ትገብር ነይራ እዛው ግንባር ኣብ በዓል ዒን፣ ካብ በዓል ዒን ከዓ ኣብዚ ናይ በዓል ማንታይ ትገብር ነይራ ማለት እዩ። ሕጂ ክገብሩ እንዳኸዱ ከለዉ እዚ ሰብኣይ በዓል ሰብኣይ፣ ጃሱስ ነይሩ ናይ ጸላይ ማለት እዩ፣ ናይ ደርጊ። እስከ ዕርየ እቲ ድምፅኻ ቁሩብ። ኦኬ፣ ድምፅኻ ዕርየ ኣብሉ፣ ሕራይ ቀፅል። ኣነ ሰምዓካ ኣለኹ። ሕራይ ሰምዓኛ ቀፅል። ዘላ? እወ፣ ሕጂ ሰምዓካ ኣለኹ፣ ቀፅል። ሕጂ እንታይ ኢልዎ? እንዳኸዱ ከለዉ ነበይ ጽጌ ዮሃንስ እንታይ ኢልዎ? ኣታ ጽጌ ዮሃንስ እስከ ኣውሎ በለለይ ኢልዎ። ተሰኪፉ እንዲ። ኩሉ ግዜ ሓሳዊ ስኩፍ እዩ። ወይ ጃሱስ ሓሳዊ ወይ ጠላም ሰብ ኩሉ ግዜ ስኩፍ እዩ። ቀልባዕ ቀልባዕ ናይ ምባል ተኽእሎ ኣለዎ። ዋ። እሞ ክትኩሪ ኢኻ። ማሰ ተይለልካስ ክትኩሪ ኢኻ። ዋ፣ ኣይኩርን እየ። እሞ ተፈጸም ኢሉ። ፈጽሚ ይኹነኒ ገለ ይብል። ሕጂ ፈጽሚ ዝበሃል ፈሊጥናዮ ኣለና። ፈጽሚ ዝበሃል ማለት ቀደም ወይ ተመሊስካ ወይ ተተፈጺምካ ዝኾነ ነገር ኣይትገብርን ኢኻ። ሕጂ ማሰ ኢሉሉ እቲ ሰብኣይ ኣብ ቤተክርስትያን እዎ። ሕጂ ስሩዕ ናይ ህዝባዊ ግንባር እዩ ኸዓ። ዝዎ ኣታ ኣባ ጎርሴ ትመውት ተትሕተት ኢልዎ። ኣባ ጎርሴ ተትመውት ተትሕተት፣ ሰራየ መጸት ብኽተት፣ እኩለ ግዛይ መጸት ብኽተት፣ ሓማሴን መጸት ብኽተት፣ ዓንሰባ መጸት ብኽተት፣ ሰንሒት መጸት ብኽተት፣ መላግብ ፈንጢስካ ምወጻኻ ምእንቲ ሓሶት ኢልዎ። እንታይ ኢና ንብል ዘለና? ማለት ሕጂ ንሕና ሲ መን ኢና መጀመርያ? ንሕና ኤርትራውያን ኢና። ኤርትራዊ እየ ትብል ተኾንካ መጀመርያ ዕላማ ኣለካ። ተቃዋሚ ተኾንካ ተቃዋሚ ኣይትቃወም ኣይብለካን። ደጋፊ ተኾንካ ከዓ ደግፍ ኣይትደግፍ ይብለካ። ምክንያቱ ግዜ እንዳኸደ፣ እንዳኸደ፣ እንዳኸደ ካልእ እዩ ዝቀያየር። እንዳተቀያየረ እዩ ዝኸይድ። ጽባሕ ንጎስ ኣሕዋት ምዃንካ ክትፈልጥ ኣለካ። ምስ ሓደ ጓና ኾንካ ንሓውኻ ሲ ክትጓንዮ የብልካ። እቲ ሰበብ ደምነት ደምስና፣ እቲ ጽልኢ ደምስና። መን እዩ መንጎኻ ኣትዩ ዘሎ? ምእንቲ ሓሶት ከምዚ ናይ ኣባ መላግብ ፈንጢስካ ምወጽኻ ምእንቲ ሓሶት እዩ ዘሎ። ካብ የለን። ሕጂ እቲ ባእሲ ንብር እኳ እንተኾነ ዋላ ከምዚ ዝበልኳ ካብ በዓል ናይ በዓል ጽቡቕ ግራትን ናይ እዚ ኣብዚ ቁሩብ ግዜ እዩ ነይሩ። እዚ 95 ናይ ጽቡቕ ግራትን ናይ ዓደ ጓልዕ ዝነበረ ባእሲ ኣእሽቲ ብበዓል እዞም ናይ በዓል ሊባን ዘለዉ እዞም ከባቢ ናይ በዓል ማይ ወሰን ኣይትበል እንጃሓይ ኣለዉ መብዛሕትኦም ትግረ እዮም። ዓድመኛ ዝብልዋ ከኣ ኣላ ሓንቲ ኣቕሽሽቲ ምስ መስቀሎም በዚ ኣስላም ብናቶም እንዳጸለዩ መጾም ተዓርቆም መጾም ብተኻእሎም ማርሴዲስ መጽያ ተጻዒና መጽያ ሰራዊት ኣብ መንጎ ማለት ውዒሉ ሓዲሩ እና እዩ ነይሩ ሽዑ። ግን እንታይ ኮይኖም ተዓሪቖም ተዓሪቓቶም ጆኒ ንመንግስቲ መሬት ኢልዎ ስቁጥቁጥ ዝበሃል ቦታ ኣሎ ልዕሊ ፈርፈር። እዚ መሬት መሬት መንግስቲ ገባእቲ ኩላኹም ትጥቀምሉ ተጠቐሙ ኣይኮነን ግን ክደኩም ከዓ ተባሂሉ መንግስቲ ዘወቢርዎ ነቲ ዝነበረ ስቁጥቁጥ ዝበሃል ቦታ ልዕሊ ፈርፈር ማለት እዩ። እዞም ሰባት ክንደይ ከም ተፋሲሶም ክሳብ ቡምባ እዩ ተተኩስዎ፣ ግን ይሰምዑ ኣለዉ ደቂ ነረዳ ወይ ደቂ ጽቡቅ ግራት ሰምዑ ኣለዉ። እንሻላ መቸም ብዝኾነ ግን ተዓሪቖም ከዓ ዋላ እውን ባእሲ ነይሩ፣ ብሩባ ባእሲ ነይሮም ኣብ በዓል ማይ ሓባር ትኸይድ ሓደ ተረኺብካ ወዲ ግራት ከምኡ ነይሩ። ግን ተዓሪቖም መግብዮ ከዓ በፂሖም። ካልእ መዓልቲ ደሓን ነዕልል ኢና። እቲ ታሪክ ናይ ጽቡቅ ግራት፣ እታ ጽቡቅ ግራት ትበሃል ካብ ታሪክ ጀንዳ ናይ ነረዳ ታሪክ ከም ዝሰምዓ ማለት እዩ። እቶም ዝያዳ ፈልጥዋ እንሻላ ክሳቶም ገልፅዋ ኾኑ ንሕና ብስም ንፈልጣ ከም ታሪክ ማለት። ሕጂ እቲ ባእሲ እንታይ እዩ ደምስእ? ሽማግለ ኣትወካ እንታይ ትብል እዩ ኣትወካ ሽማግለ? ሓደ ፃዕዳ፣ ሓደ ኢትዮጵያዊ ምፂኻለይ ንዓይ ኣምሓርኛ፣ ሓደ ኤርትራዊ ኢትዮጵያዊ እንተውቂሰ እንታይ ኢላ ክትንግላ? ግን ኣባቱ ማላ እንትብል ኮንቲ ተስእሉ እቲ ትባእስ ምስ መን ኢኻ ትባእ? እንታይ ኢኻ ክትገብር ዘላ? እቲ ደም ከ እንታይ እዩ? እንታይ ከስዕብ? እሞ ኣብ ስደት ቀቲልካ ትብል እንተ መይትካሲ ካብኡ መሊስካ፣ ዝፈስድ ኢልካ ስድራ ቤት ኣብ ዘይወፅእ ዓገብ ኢኻ ደምነት ክትተኽሎ ዘለኻ ምፍላጥ ፅቡቅ። ምፅሓይ ዘለኻ ርእስቲ ማለት ብጣዕሚ ኣነ ደስ ይብል። ኦኬ፣ ታንክ ዩ። ደጋፊ ተኾይነ ደጋፊ መን እዩ? ካብቲ ዋላ እቲ ከተማ ክትካኑ እኮ ንዓይ ካብ መስመረይ መን ክተብለኒ ትኽእል ኢኻ። ምድረ በዳን ገለን ፈንጢሰ ዝመፃኹ ከማን ንዑ ውሽጢ ከማን መስመረይ ኣስሓተኒ ኣብዚኣ መፅአ ድግስ ተለ ዋ ሃሪምካ ደም ኣፍሲስካ ምንቕ ተብለኒ ከም ዘይትኽእል ትኣምን ትኽእል ኣለካ። ሕጂ ብዝኾነ ንሰብ ብልዝብ ብሓሳብ ተቃወምቲ ኸ ርኢና ኢና። እዞም ሰባት ተቃወምቲ ኸ ርኢና። ተቃወምቲ ርኢና ኣብ ሱዳን ነይሮም፣ ኣብ በዓል ገዳርፍ ነይሩ ቤት ፅሕፈት ኤርትራውያን ተኣሰሩ ካብ ሱዳናውያን የውፅዎም ነይሮም። ንምንታይ ዳ ናይ እዚኦም ዳ ደገፍቲ ናይ ህዝባዊ ግንባር እዮም ኢሎም ዘይገልፅዎም? እሶም ስለ ተቃወምቲ ስለ ዝኾኑ ኣንፃር ህዝባዊ ግንባር ዝቃለሱ ስለ ዝኾኑ። ሕጂ እቲ ምቅዋም ወይ ከዓ እቲ ባእሲ ብኸመይ እዩ ዝምንጭ እንተኢልካ ይፀው ኣለዎ። ባእሲ ኣብዚ ስደት ዘሎ ንነብሓ ወይ ንመንፀው ኣለዎ። ኦኬ፣ ታንክ ዩ። እቲ ከምዚ ዝበልናዮ ኸ እዚ ኣብዞም ናይ ቅድስቲ ተመፅያ ኸ ታሪክ ኣለና። ንድሕሪት ዝመለሱ እቶም ታሪክ ዝደለዩ እንታይ ኢና ንብል ዘለና? እንታይ እቲ ብዛዕባ ኣብ መንጎ ኣስእስቲ ዝኣቱ ዘሎ ስዋ መራሕቲ ሃይማኖት እንዲዮም። መራሒ ሃይማኖት እዩ እንደይ ተጋጊ። 2007 ኮን ዝክር ተኮይና ኣብ ኤርትራ ብዙሕ ነገር ኮን እዩ ተገይሩ። ቀሲስ ካልእ ኮይኖም ዝፀንሑ ቀሲስቲ ነይሮም እዮም። እቲ መራሒ ሃይማኖት እዩ ክጋገ ኣይክእልን እዩ ኢልካ ትኣምን የብልካ። ተስሕተት የብሉን ከም መስመር። ንስኻ ትኣምነሉን ትዓግበሉን ስራሕ ክትከይድ ኣለካ። እቲ ትኸዱ መወዳእታ ከም ዘሎ፣ እቲ ትገብሮ ከዓ መፈፀምታ ከም ዘለዎ። ትበኣስ ተኾንካ ከዓ ብነጥቢ ምክንያቱ ዓራቂ ኣብ ብሕደት ዝኣትውዎ ማለት እዩ። ለኣኑ በስ ድማ በኣሲ ከምዚ ኢኻ ክትከውን ትኽእል ኣለዎ ይብል ኣነ። ታንክ ዩ። ጽቡቕ ኣርእስቲ እዩ። ሓወይ፣ ታንክ ዩ፣ ታንክ ዩ። ብጣዕሚ ንፎ ቅጽሎም። ታንክ ዩ፣ ነመስግነካ። ታንክ ዩ፣ ማይክል ደሴት፣ ንሕና እውን ነመስግነካ። ታንክ ዩ። መርሓባ። ታንክ ዩ። ኦኬ፣ ወዲ ተቐባ። ወዲ ተቐባ። ሰላም ወዲ ተቐባ፣ ከመይ ምሲኻ? ሄኖክ ሓወይ። መርሓባ ሓቢቢ። ከመይ ቀኒኻ? ከመይ ትኸውን? ናታ ጥፋያ ተደዊልካ ኣይተልዕል፣ ገለ ኣይተልዕል። ሕራይ፣ ሕጂ ኣልዒለካ ኣለኹ፣ ኣብ ላይፍ ኣለኻ። ኣብ ላይፍ፣ እታ ርእስኻ እስኪ እንታይ ሓበና? ናፃ ዘተ እዩ ዘሎ። ናፃ ዘተ። ኦኬ፣ ጽቡቕ፣ ናፃ ዘተ ግበረልና ሄኖክ ሓወይ። ታንክ ዩ። ብመጀመርታ ኣነ ሚካኤለ ተቐባ እበሃል። ኤርትራዊ ሓውኻ፣ ቅድሚ ሕጂ ጽቡቕ ኣዕሊልና ነርና ብውልቂ። ኦኬ፣ ኣይዝክርን፣ ሕራይ። እንተ ክብል ደልየ መስልካ፣ ኣብዚ ማስ ሚድያ ብዙሕ ነገር ትርኢ፣ ብዙሕ ነገር ትሰምዕ፣ ሃገራውን ዘይሃገራውን እንዳተባሃለ ወይ ብዙሕ ዝረብ። ኣለኻ ዲኻ ምሳይ? እዎ፣ ስማዓካ ኣለኹ፣ ቀጽል። ኦኬ፣ ሃገራውን ዘይሃገራውን እንዳተባሃለ ብዙሕ ይዝረብ፣ ብዙሕ ይዝንተው፣ ብዙሕ ይግበር፣ ንርኢ ንሰምዕን ኣለና። ኦረዲ እቶም ኣብቲ ውትድርና ዝነበርና፣ እቶም ቁሩብ ማይ ሽቲ ኣቢልና ዝመፃናስ ይርዳእና እዩ፣ ኩነታት ናይ ዓድና ይርዳእና፣ ካሊእ ካሊእ ይርዳእና። መን እዮም ፀላእትና ነላሊ፣ መን እዮም ፈተውትና ንፈልጥ። ንኤርትራ ግን መን እዩ ፀላኢ እንድሕር ተይልካኒ፣ ኩሉ ዓይኒ ዘንቆሐ ኣብ ዓለም ዘሎ ፀላኢ እዩ። ምክንያቱ ኩላ ነብሳ ወርቂ ስለ ዝኾነት። ሓደ ሓደ ግን ሃገራውን ዘይሃገራውን እንዳተባሃለ ዝፍለ ጥራይ እቲ ኣነ ህግደፍ እየ ዝብል ጥራይ ድዩ እቲ ሃገራውስ ወይ እቲ ኤርትራዊ ካሊእ ዜጋ ሃገራዊ ክኸውን ይግብኦ እዩ ኣይግብኦን? እዚኣ ክትምልሰለይ ሄኖክ ሓወይ። ኦኬ፣ ሕራይ። ክትምልሰለይ እዚኣ ጽበየካ። ሕተተኒ ማ መወዳእታ ክገልጻ መታን ክገልጻ። እቲ ህግደፍ ትብል ጥራሕ ድዩ ሃገራዊስ ዋላ ኩሉ እቲ ኤርትራዊ እዩ ሃገራዊ? ኦኬ። እወ፣ ሕጂ ሃገራውያን ብጻይ ብጾተይ ገለ እንዳተባሃልኩም ብዙሕ እዞም ኣብ ማስ ሚድያ ዘለኹም ትዘራረቡ ነንሕድኹም ንሰምዕ። ኣነ ኤርትራዊ እየ። ኣብ መንግስቲ ኤርትራ ትቃወሞ ኣለካ ድዩ እንድሕር ተይልካኒ፣ እወ፣ ዝቃወሞ ነገር ኣለኒ። እቲ ዝቃወሞ ነገር ግን ንዓይ ካብቲ ሃገራዊ ምዃን ከውፃኒ ይኽእል። ልዕሊ ዝኾነ ነገር ዝኾነ ሰብ ይሰምዓኒ ስለ ዘሎ፣ ኣብ ዓለም ሙሉእ ዘሎ ሰብ ጽቡቅ ገይሩ ክንፅረሉ፣ ኣነ ይቃወም እየ፣ ተቃዋሚ እየ ብንጹር። ልዕሊ ህዝባዊ ግንባር ንኤርትራ ዝመርሓ ኣሎ ወይ ካሊእ መራሒ ክመጻ እዩ ዝብል ሕልሚ እንድሕር ተሃሊኻ፣ ሕልሚ ደርሆ እዩ። ኣብኡ ከለኹ ዋላ ተቃወምቲ ማለት እዩ። ኣብ ምንታይ ኢኻ ትቃወሞ እንድሕር ተኢልካ ግን ኣነ ዝቃወሞ ምኽንያታት ኣለኒ። ዘርዝሮ እንድሕር ኢልካኒ ክዝርዝሮ ፍቃደኛ እየ። ክዝርዝሮ ፍቃደኛ ኢኻ? ያ፣ ፍቁድ፣ ፍቁድ እዩ። ቀጽል። ኦኬ፣ እቲ ኣነ ዝቃወሞ፣ እቲ ገደብ ዘይብሉ ውትድርና መንግስቲ ዘምፀ ኣይኮነን። ኩነታት ናይ ሃገርና ባዕሉ፣ እታ ሃገር ዝኣዘዘትና ዳ እምበር መንግስቲ ዝኣዘዘና ኣይኮነን። ገደብ ዘይብሉ ውትድርና እዚ ዕበራመ ምኽንያት ኣይግደፎ። እቲ ኣነ ዝቃወሞ ሰብ ዘይፈልጦ ብዙሕ ኣሎ። ንኣብነት ኣነ 7 ዓመት ዝተኣሰርኩ እየ። መእሰሪ ምኽንያት ኣለኒ። ከምዚ ኸማይ ምኽንያት ዘይብሎም መእሰሪኦም ብዙሕ ዓመታት ኣብ ጎዳጉዲ ዘለዉ ሰባት እፈልጥ። ዝተፈላለየ ዓይነት ጉድጓድ እፈልጥ ኣነ። ካብ ክፍለ ሰራዊት ኣትሒዝካ፣ ስጋዕ ግንባር ዘሎ ኣትሒዝካ፣ ስጋዕ ምክልኻል ዘሎ ኣትሒዝካ፣ ከምኡ ኢሉ ናብ ሃገራዊ ድሕነት ዝወርድ ብዙሕ ጎዳጉዲ እየ ትፈልጥ። እዚ ነገር እዚ ይቃወሞ፣ ይትረፍ ይብል ኣነ ማለት። ሰብ ብፍርዲ ክእሰር ኣለዎ ይብል። ዲሞክራሲ ኣሎ ኣብ ዓድና ይበሃል። ኣየናይ እቲ ዲሞክራሲ ዝበሃል ዘሎ? ሰብ ምእሳር ድዩ ዲሞክራሲ? ጌት ጌርካ ንሓደ ወዲ ሃገር ናብ ድላይ ዘይከይድ ወይ ናብ፣ ኣነ ኣሕዋተይ ኣስመራ ተሃልየናኒ ወዲ ዓዲ ኳላ ተኮይነ ዕረፍቲ መፂአ ክኸደን ኣይክእልን እየ። ምክንያቱ ኩሉ ጌት እዩ። ንዓዲ ኳላ ጥራይ እያ ትልታ ወረቐት። ነዚን ክንድዚን ብዙሕ ዝተፈላለየ ምክንያታት ኣነ ዝቃወሞ ተቃውሞ ኣለኒ። እዚ ተቃዋማይ ስለ ዝኾንኩስ ሃገራዊ ኮንኩን ማለት እዩ። እዚኣ ክትገልጸለይ፣ ልዕሊ እዚኣ ተዛሪበ ኣይክእለን እየ ነግሮ። ቴንክ ዩ። ኣብ መወዳእታ ክገልጸልካ እየ። ጽቡቕ እዩ ከማን ንዓና ከማን ጽቡቕ መዛረቢ ኮነና። ቴንክ ዩ። የመስግነካ ወዲ ተቐባ። ቴንክ ዩ። ቴንክ ዩ ሄኖክ። መርሓባ። ገልጸ እየ፣ ድሓን ስምዓኒ ኢኻ። መርሓባ። ኦኬ፣ ባይ። ካልኦት፣ ኦኬ፣ ካልኦት የለኹምን። ሕራይ፣ ምናልባት፣ ኣብ መንጎ እንድሕር ኣቲኻ፣ እታ ንዝዛረቦ እውን ጠፋኒ። ምኽንያቱ፣ እቲ በፂሐ ዝነበርኩ ንድሕሪት እየ ዝምለስ። That's why ኣነ መንጎ ሰብ ዘየቱ፣ ነቲ ዝመደብክዎ ሓሳብ ሰንከልከል ስለ ዘብለኒ፣ ግን ሰንከልከል ብል እምበር ኣይወድቕን እየ፣ ክምለስ እየ ዝነበርክዎ ማለት እዩ። ምናልባት ቅድሚ ኣብቲ ምምላሰይ ግን፣ ናይ ብጻይና እዚ ክብለና ዝጸንሐ ሓውና ማለት እዩ። ወዲ ተቐባ እንታይ ይብል ኣሎ? እቲ ህግደፍ ዝበሃል ጥራሕ ድዩ ሃገራውስ ዋላ ኣባል ህግደፍ እንተዘይኮይኑ ሃገራዊ ይኮነን? እዚኣ ሕጂ ትማሊ ንዛረባ ዝነበርናያ፣ ሕጂ እውን ክደግማ እየ። ኩሉ ሃገራዊ መንነት ዘለዎ ወይ ኤርትራዊ መንነት ዘለዎ ኤርትራዊ። ምድጋፍ ምቅዋም ዝበሃል ከዓ ሓደ ብፍልስፍና ናይ ፖለቲካ ዝቃወም ዝድግፍ ሰብ ከዓ የብልና። ምናልባት እቲ ክንቀትሎ ዝግብኣና እቲ ኣነ ምባል እዩ። ኣነ ደላይ ፍትሒ እየ፣ ኣነ ደላይ ለውጢ እየ። ለውጥን ፍትሕን ኣብ ድሕሪ ኮምፒውተር ኣይርከብን እዩ። ለውጥን ፍትሕን ኣብ እንዳ ወያነ ከይድካ ኣይትረኽባን ኢኻ፣ ወይ ሎቕመፅመፅ እንዳልካ ኣይኮንካን ትረኽቦ፣ ወይ እናሓሰኻ ኣይኮንካን ትረኽቦ። ለውጥን ፍትሕን ዝፀልእ ሰብ ከዓ የለን። ወይ ለውጥን ፍትሕን ደሊና መፂናስ መፂና ኩላህና። እቲ ለውጥን ፍትሕን ግን እንታይ እዩ? ኣብ ማሕበራዊ ህይወትና ቅድም ንሕና እንድሕር ንፉዓት ኮይንና ቅድም ኣብ ማሕበራዊ ህይወትና ናይ ገዛ ርእስና መንበሪ ገዛ ምስ ወነና፣ ናይ ገዛ ርእስና ትካል ምስ ወነና፣ ናይ ገዛ ርእስና ዝኾነ ነገር ኣብ ህይወትና ለውጢ ምስ ኣምፃና፣ ናብራና ምስ መስረትና፣ ንሕና ሕጂ እንታይ እዩ ብዛዕባ ህዝብን ሃገር፣ ብዛዕባ ህዝብን ሃገርን ረሲዕናስ ብዛዕባ ውልቃውነት እዩ ምፅና። ሕጂ ንክልቲኡ ክንቀትሎ ዘለና፣ እቲ ኣነ ደጋፊ እየ ትብል፣ እቲ ኣነ ህግደፍ እየ ትብል፣ ኩሉ ግዜ እታ ድቃወም ኣነ ሰላም ሰላም ደቂ ህግደፋውያን ጥራሕ ድኾንኩም። ኣበይ ናይ ዓለም ኢኻ ዘለኻ ወይ ኣበይ ዓለም ኢኻ ዘለኻ? ህግደፍ እንታይ ማለት እዩ? ቅድም ፍለጦ ወይ ፍለጥ እዩ። እንድሕር ንዑ ዘይትፈልጥ ምዕረብ ፀሓይ ኣይኮነን እኮ ሶሻል ሚድያ። ምናልባት እንድሕር ብዛዕባ ሃገር ክትዛረብ ኮንካ ቅድም ቁርብተይ ኣፍልጦ ክህልወካ ኣለዎ ብዛዕባ እቲ ኣርእስቲ ናትካ። ንእሽተይ ዋላ ክንዲ ፍረ ኣድሪ ትኸውን ኣፍልጦ ክህልወካ ኣለዎ። ዕላማ ክህልወካ ኣለዎ። መበገሲ እንተለካ መፈፀምታ ክህልወካ። ኢሎሞ ኢልካ እንድሕር ትኣቱ ኮንካ እንታይ ኢሎሞ እዮም ኢልካ ናይ ሰባት ኮፒ ጌርካ ኣይትነብርን ኢኻ ባዕልኻ። ኮፒ ኣብ ፅሑፍ እምበር ኮፒ ኣብ ዝኾነ ይኹን ኣብ ርእሲ ሰብ የለን። ቅዲ ናትካ ክህልወካ ኣሎ፣ መሰረታዊ ዕላማኻ ክህልወካ ኣሎ። መሰረታዊ ዕላማ ዘለዎ ሰብ ከዓ እቲ ዝብሎ ፈልጥ እዩ። ደቂ ህግደፋውያን ጥራሕ ዝኾንኩም እንድሕር ትብል ኮንካስ ክንደይ እዮም እቶም ደቂ ህግደፍ ዝኾኑ? እስኪ ንገረኒ። ህግደፍ ከ እንታይ ማለት እዩ? እስኪ ንገረኒ ወይ ንገርኒ። ንዓኹም እዩ ሕቶ። ቅድም ክትቀትልዎ ዘለኩም ነቶም ኤርትራውያን ከምኡ ኢልኩም ትዛረቡ ቅድም ቅተልዎ። እዚ ጠቕላላ ክመውት ኣሎ ካብ ሓንጎልኩም። ጠቕላላ እዚ ኣውፅዎ። ከምኡ ኢልኩም ኣርእስቲ ከማን ኣይትፅሓፉ። ሰላም ደቂ ህግደፋውያን ጥራሕ ድኾንኩም። ኖ። መን እዩ ወዲ ህግደፍ? ስኻ ኸ ህግደፍ ዲኻ? ህግደፍ እንታይ ማለት እዩ? ትፈልጦ ዲኻ? ወይ ትፈልጥዮ ዲኺ? ንፈልጦ ዲና? ቅድም መልሲ ንዓኹም። እዚ ክንቀትሎ ዘለና እዩ። ህግደፍ ዝበሃል ሰብ የለን። መጀመርያ ፍለጥዎ። ህግደፍ ዝበሃል ሰብ የለን። ህግደፍ ስነ ሓሳብ። ስነ ሓሳብ ህግደፍ ከ እንታይ ማለት እዩ? ህዝባዊ ግንባር ንዲሞክራስን ፍትሕን። ዲሞክራስን ፍትሕን ከምፅእ ኣብ ሽዱሽተ ዞባ መንግስቲ ኤርትራ ብሓንቲ ዓይኒ ይርአ። ንሽዱሽቲኡ ኣውራጅ ዞባ ማለት እዩ። ንሽዱሽቲኡ ዞባ ማሕበራዊ ፍትሒ ከንግስ ከዓ ፍትሒ ይበሃል። ኣብ ዞባ ጋሽ ባርካ ዝለዓለ ጸጋታት ናይ መንግስቲ ኣሎ፣ ኣብ ዞባ ማእኸል ዝተሓተ ጸጋታት ናይ መንግስቲ ኣሎ ኣይብለንን። ህዝባዊ ግንባር ንዲሞክራስን ፍትሕን ክንብል እንተኮይና ኣብ ሓቀኛ ጭብጢ ብግብሪ ከርኢ እንድሕር ዝኽእል ኮይኑ ኣነ ነዚ ክኣምነሉ ክእል ዘይክኣምነሉ ክእል ኣነ ዝኣምነሉ ምኽንያት እንተለኒ ነቲ ማይ ዘይነበሮ ማይ እንድሕር ዝዕድል ኮይኑ እቲ መንግስቲ፣ ነቲ ጸጋታት ናይ ቤት ትምህርቲ ዘይነበሮ ቤት ትምህርትታት እንድሕር ዝሰርሓሉ ኮይኑ፣ ትራንስፖርት መጓዓዚ ዘይነበረ ንዕኡ፣ ጽርግያታት ዘይነበረ መራኸቢ፣ እዚ ብሓፈሻ ኩሉ እዚ ማሕበራዊ ፍትሒ ዝነግሰላ ሃገር እንድሕር ኮይና ናይ ብሓቂ ዲሞክራስን ፍትሕን ኢኻ ትብል። ሕጂ ዲሞክራስን ፍትሕን ከዓ ንወዲ ላም ንወዲ ጤል ኣይብል። ነቲ ንስለ እዛ ሃገር እዚኣ ኢሉ ኣብታ ሃገር ዝተወልደ፣ ኣብታ ሃገር ዝበቆለ፣ ደምን ዓጽምን ኤርትራዊ ዘሎ ኩሉ ማሕበራዊ ፍትሒ ከነግስ ለይትን ቀትርን ዝጽዕር። ሃገር ክትውረር እንድሕር ተባሂላ ከዓ ኩሉ እዚ እጃም እዩ ዘበርክተላ ነታ ሃገር። ሃገር ክትለምዕ እንተኮይና ከዓ ኩላህና ኣብ ልምዓት ከዓ ክንከይድ ይግባኣና። ምኽንያቱ ንሕና ዲሞክራስን ፍትሕን እንድሕር ንብል ኮይና፣ ኣነ ወዲ ህግደፍ እየ እንድሕር ክትብል ኮንካ፣ እስኻ እንታይ ድብል ህግደፍ? ቅድም ስነ ሓሳብ ህግደፍ ፍለጦ። ስነ ሓሳብ ህግደፍ ከምዚ ስቕ ኢልካ ንሕና ንዛረቦ ወይ ኣብዚ ለፍለፍ ንብሎ ኣይኮነን። ህዝባዊ ግንባር ንዲሞክራስን ፍትሕን ስማርት ዝኾነ ስነ ሓሳብ። ወዲ ቆላ ወዲ ደጋ ዘይብል፣ ወዲ ኣኩሎግዛይ ወዲ ሓማሴናይ ዘይብል፣ ኣስላማይ ክስታናይ ዘይብል ስነ ሓሳብ፣ ስማርት ዝኾነ ስነ ሓሳብ፣ ምዕቡል ዝኾነ ሓሳብ፣ ረቂቕ ዝኾነ ስነ ሓሳብ። እዚ ስነ ሓሳብ እዚ ንኹሉ ህዝቢ ኤርትራ ኣማእኺሉ ዝኸይድ። ንስኻ ሕጂ ሓደ ካብኦም ከማን ኣይኮንካን። ኣይኮነን ንስኻ ደቂ ህግደፍ ኢልካ ክትዛረብ፣ ህግደፍ ኣይኣኸልካን ንስኻ። ምኽንያቱ ህግደፍ እንታይ እዩ ቅድም ፍለጦ፣ ተመሃሮ። ስነ ሓሳብ ህዝባዊ ግንባር ንዲሞክራስን ፍትሕን ቅድም ንስኻ ኣብ ሓንጎልካ መዝግቦ። ንሱ ከምዚ ናይ ጽሑፍ ናይ ኣምላኽ ወይ ናይ ረቢ ወይ ናይ ኣላህ እዩ። ሓባራዊ ዝፈቱ። ወዲ ኣርኣያ ሰለስተ ስላሴ ዝኾነ ኤርትራዊ ሓወይ ሓብተይ ድብል ስነ ሓሳብ እዩ። ንጽጉም ንሽጉር እናሓገዘ ዝኸይድ እዩ። ነተን ዝተጸገማ ዓድታት ሽግር ዝፈትሓለን እዩ። ቤት ትምህርቲ ዘይብለን፣ ሕክምና ዘይብለን፣ ጽሩይ ማይ ስተ ዘይብለን፣ መጓዓዚ ዘይብለን፣ እዚ ማሕበራዊ ፍትሒ ከንግስ ስጋዕ ሕጂ ኣስመራ ዘይኣተወ ህግደፍ እዩ ዝበሃል። ቀደም ህዝባዊ ግንባር ክበሃል ከሎ ዲሞክራስን ፍትሕን ከዓ ድሕሪ ናጽነት ዝመጸ እዩ። ዲሞክራስን ፍትሕን ምባል ሕጂ እንታይ ማለት እዩ? ነቲ ዲሞክራሲ ዘይረኸበ ድርገጽ ዝነበረ ጓል ብዝወሰድካያ፣ ሃብታም የልካ ምርጋጥ ዝበሃል ወይ ኣነ ሓያል የልካ ሰብ ምቕታል ዝበሃል እዚ ፍትሒ ኣይኮነን። ነዚ ፍትሒ እዚ ከምጽእ ተኮይኑ እዚ ፍትሒ ትበሃል ቅድም እውን እቲ ሰብ ክትፈልጦ፣ ብፍላይ እቶም ናይ ለውጢ ትበሃሉ፣ ናይ ፍትሒ ትበሃሉ፣ እዚ ፍትሒ ክትፈልጡ ኣለኩም ቅድም። እንዳቐተልካ ኣይኮነን ፍትሒ ዝመጽእ። ነቲ ዝቐትል ዝነበረ ዝኣስር ሰብ ክቡር ምዃኑ፣ ወዲ ተባዕታይ ጓል ኣንስተይቲ ናቱ መሰል ከም ዘለዎ ኣብ ሃገረ ኤርትራ እንድሕር ብሕጊ ትቕየድ ኮንካ እዚ እንታይ ይበሃል? እዚ ከዓ እቲ ዲሞክራሲ ይበሃል። ዲሞክራሲ ማለት ማኪና እንዳቃጸልካ፣ ገዛ እንዳቃጸልካ ኣይኮነን ዲሞክራሲ ዝበሃል። ዲሞክራሲ ቃል ብቃሉ ካብ ሕጊ ዝወጽእ እዩ። ሕጊ ማለት እዩ። ኣፍንጫ ሰብ እንድሕር ዘይትጥንቀፍ ዲሞክራሲያዊ ሰብ ኢኻ። ኣፍንጫ ሰብ እንድሕር ደልካ በቲ ሕጊ ዲሞክራሲያዊ ዝኾነን ዝጸደቐኻ ብኡ ኻ ትሕነቕ ማለት እዩ። ሕጊ ቃል ብቃል ዲሞክራሲ። ከም ድሌትካ ጓል ትጸፍዕ ትዕምጽ ኖ ከምኡ ዝበሃል የለን። ገዛ እንዳማትካ ክሰረቕ ኖ ከምኡ ዝበሃል የለን። ገዛ ይዕጸዎ ኣይዕጸዎ ናተይ መሰል እዩ። ኣብኣ ዝኣተወኻ ብሕጊ ናይቲ መንግስቲ ይቕጻዕ ይእሰር። ስለዚ ኣይቅጻዕ ኣይእሰርኒ እንድሕር ዝበሃል የለን፣ ሕጊ የለን ማለት እዩ። ሓያል ብሓያሉ እንድሕር ዝነብር ኮይኑ ሕግን ዲሞክራስን የለን። ዲሞክራሲ ደኣ ሓያል ጥራሕ ዝነግሰሉ መዓስ ኮይኑ? ዲሞክራሲ ትድኹምን ትድኻን ብሓንሳብ ዝነብረሉ፣ እቲ ሕማቕን ትንፉዕን ብሓንሳእ ዝነብረሉ ናይ ማሓባር ዝኾነ ሕጊ እንተሎ እዚ ዲሞክራሲ ንብሎ። እቲ ዲሞክራሲ ዝበሃል ኣብ ወረቐት ከምዚ ድሌትካ ክትገብር ኣለካ፣ ወዲ ንወዲ ክትምርዖ ኣለካ፣ ዲሞክራሲ እንዲ፣ ጓል ንጓል ክትምርዖ ኣለዋ፣ ዲሞክራሲ እንዲ፣ ኣብ ጽርግያ ድሌና ክንገብር ኣለና ሕቡእ ነገር፣ ዲሞክራሲ እንዲ። እዚ ዲሞክራሲ ናትና ኣይኮነን። ዲሞክራሲ ዝበሃል ካብ ዓለም ከምኡ የለን። ወዲ እቲ ዜጋ ኸ ከምኡ ኣይግበርን። ኣብ ኣሜሪካ ከምኡ ብልኹም ኾኑ ክንደይ ስደተኛ ኣሜሪካ እዮም ንዑ ዝፍጽሙ። ሕልፍ ሕልፍ ኢቱሲ ኣብ ኤርትራ ክተኣታቶ ኣለዎ ንእንስሳ ክትምርዖ ኣለካ። ብዕራይኩም ሃቡኒ፣ ላምኩም ሃቡኒ ክንዋሰብ ኢና። ከምኡ ኣብዚ ፌስቡክ ኣሎ። ኣብ ኣሜሪካ እዋ፣ ላም ደኣ ንመን ኢኻ ክትዋሰብ? ሰብ ተወዲኡስ ናብ እንስሳ፣ ሰብ ተወዲኡስ ናብ ኣድጊ፣ ናብ ዒሉ፣ ናብ ብዕራይ፣ ናብ ጤል፣ ናብ ላም። እዚ ሕጂ ዲሞክራሲ እዩ። ኣበይ? ኣብ ምዕራባውያን። ንሳቶም ጥቀሙሉ ኣይጥቀሙሉን እዮም፣ እንታይ ገዲሶም? ንመን ደኣ? ነቶም ሓንጎል ዘይብሎም ሃገራት ከኣ ዝርግሕዎ እዚ ሕጂ። ስለዚ ዲሞክራሲ ድሌተይ ክመርዖ ኣለኒ ዝበሃል የለን። ዲሞክራሲ ቅድም ክንፈልጦ ዝግባኣና ኣብ ዲሞክራሲ ዝተመርኮሰ ስነ ሓሳብ ክህልወና ኣሎ። ህዝባዊ ግንባር ንዲሞክራስን ፍትሕን እንድሕር ትሓስብ ኮ ቅድም ንሰብ ፍትሒ ግበር። መን ጽላእ ኢልካ? መን ህረም ኢልካ? ኣነ ንኤርትራዊ ድኻም እንድሕር ኣሎ ድኹም በሎ። ጌጋ ተሎ ተጋጊኻ በሎ። ኣይ ኤርትራዊ ኢኻ ግን ኣይትበሎ። ህግደፍ፣ እቶም ከምኣ ኢልኩም ትዛረቡ ናይ ህግደፍ ካርድ ኣባልነት ኣላ ኣውፁ እንተኢለኩም ሓደ ሰብ ኣይውፅን እዩ። እቶም ከምኣ ትብሉ ትሰምዑን ኣለኹም፣ እስኪ ኣውፂኹም ፖስት ግበርዋ እታ ናይ ህግደፍ ኣባልነት ካርድ። ፖስት እስኪ ግበርዋ። ወይ ክትዛረቡ ከለኹም ክትፅሕፉ እስኪ ኣውፅዋ እታ ናይ ኣባልነት ናይ ካርድ። የለን። ሕጂ ኣብቲ ሓቀኛ ሪያሊቲ ኢና ንዛረብ። ኣነ ይምሰል ኢለ ትግርኛ ትዛረብ እንድሕር ኮይኑ ንዓይ የፍኩሰኒ። ፎኩስ ሰብ ከዓ ከምዚ ናይ ታኒካ ማይ ዘይብሉ ስቕ ኢሉ ከለውለው እንዳለ ይነብር። ዝዛረቦ ኣይፈልጥ፣ ዝገብሮ ኣይፈልጥ። ስለዚ ደፍኩሰና ቃላት ክንዛረብ ከዓ ንሕና ቅድም ንሕና ቁሩብ ዓቕምናስ ንእሽተይ ፍልጠት ክህልወና ኣሎ። ሰብ ወፂልካ ምውፃእ የለን። ሰብ ሰዓሲዕልካ ምስዕሳዕ ኣይኮን። ባንዴራ ተኸዲንካ ባንዴራ ምኽዳን ኣይኮን። ባንዴራ ተኸዲና ምስ ኦሮሞ እንድሕር ትሓድር ኮይና፣ ምስ ኣምሓረይቲ ትሓድር ተኾይና፣ እሱ እንታይ ትርጉም ኣለዎ? እታ ባንዴራ ቅድም ክብራ ፍለጦ። ክብሪ እታ ባንዴራ ክትፈልጥ ኣለካ። ባንዴራ ተኸዲንካ ምቑናን ኣይኮነን። ክብርታታ ናታ ንዓኣ ነዚኣ ንምጥፋእ እዚ ደም እዚ በየን ተኸፊሉ? ብኣምሓራይ ብኦሮሞ እንድሕር ኮይኑ፣ ኦሮሞ ኣምሓራይ እንድሕር ሓቂፋ ትሓድር ወይ ሓቂፉ ድሓድር ተኾይኑ፣ እንታይ ይፈልጣ ነዛ ባንዴራ እዚኣ ክደና? ደይገድፋ። ዋናታት ኣለዋ እዚኣ። ስለዚ ኩሉ ግዜ ንሕና ክንፈልጦ ዘለና፣ እቲ ንገብሮ ዘለና፣ እቲ ንዛረቦ ዘለና ምስቲ ናትና ደረጃ ክኸይድ ኣሎ። እሱ ኸኣ እቲ ቀንዲ ኣብ ፌስቡክ ደባእስ ዘሎ። በጀካ ትዛረቦስ ትገብሮ ዘይትፈልጥ። ትገብሮ ወላ ሓንቲ ኣበርክቶ ዘይብልካ ብኣፍካ ኸኣ ንጉስ ኮንካ ትቐርብ። ስለዚ ንሕና ክንቆትሎ ዘለና ኣነ ዝብል እዩ ቅድም ነተን። ኣነ ደላይ ለውጢ እየ፣ ቆተሎ ቅድም። ለውጢ ዝበሃል ተትደሊ ኣብቲ ሃገር ለውጢ ምደለኻ። ኣነ ደላይ ፍትሒ፣ ፍትሒ ተትደሊ ኣብቲ ሃገር ምሃለኻ። ነቲ ህዝቢ ትደልዮ ዘለኻ። ንዓኻ ፍትሒ ጌርካ እወ፣ ፍታሕ ጌርካ ኣለኻ ንህይወትካ። መን ኢኻ ድብለካ ደይብሉ ዓዲ ሰጊርካ ሰሪሕኻ ብላዕ ደቅኻ። ምስ ሓውኻ ሓወይ ሓብተይ ከኣ ንበሃል። ኤርትራዊ ሓውኻ፣ ካናዳዊ ይኮነ፣ ትግራዋይ ኣይኮነ፣ ኦሮሞ ይኮነ፣ ኣሜሪካዊ ይኮነ። ሓውኻ ሓውኻ እዩ። ንሓውኻ ቅድም ኣፍቅር ክትነብር። መን ጥራይ ኤርትራዊ መንነት ሃለዎ። እዚ ተቃዋሚ ቅድም እንታይ ምዃኑ ቅድም ክንፈልጦ ሓሳብ ተቃዋሚ ቀታሊ ሃራሚ ይኮን። ተቃዋሚ ነየና ኢኻ ትቃወም? ነቲ ሓሳብ ህግደፍ ዝበሃል ሓሳብ ኣሎ። ነቲ ህግደፍ ብሉፅ ድዩ ኣይብሉፅን እዩ፣ ትድግፎ ዲኻ ኣይትድግፎን፣ ናትካ ውልቀ ሕሩየ። እሞ ከዓ ኣብ ዓዲ ዲሞክራሲ ሰፊርካ ትብሎ ዘለኻ ዓዲ፣ እሞ ከዓ ከም ድሌትካ ትዛረበሉ። እወ፣ ክትዛረበሉ ደኣ እምበር ሰብ ክትሃርመሉ ግን ኣይተዋሃበካ። ዝኾነ ኣሜሪካዊ፣ እንግሊዛዊ ኦር ዝኾነ ኣብ ኤውሮጳ ክትሃራረም ርኢኻ ኣይትፈልጥን ኢኻ ፖለቲካ። ንሳቶም እቶም ምዕቡላት ናይ ፖለቲካ ሳይንስ ተማሃሪኦም፣ ንሳቶም ግን ንመን ይቐትሉ? ነዞም ሓንጎል ከምዚ ከማይን ከምዚ ከማኹም ዘይብሎም ብፖለቲካ ተባሂሎም ቆዮቓ ሰዱልና። ቆዮቓ እንድሕር ሰዲዶምና ብቆዮቓ ሰብ ፃረፍ እተሃራረም። ኣብ ኣሜሪካ ዘሎስ ንዓይ ፀላእና፣ ኣነ ከዓ ፀልኦ። ካብዚ ድኸፍእ ሞት ኣሎ? ብህይወትና ኮይና ንመውት ዘለና። ኣብ እስራኤል ዘሎስ ፀላእኒ ንዓይ፣ ንዓይ ከዓ ፀልኦ። ብህይወትካ ከለካ ሞት እዩ። እንታይ ኣበይ ይፈልጦ? ኣበይ ረኺበ እዩ? ኣነ ንናርዶ ክፀልኦን ክቕየሞንስ ኣበይ ረኺበ እዩ? እንታይ ይፈልጦ ኣነ? ኣነ ብፍቕሪ እንተቐሪበዮ ንናርዲ ግን ይኸስበሉን ይኸስበለይን እምበር ክሳራ ኣይብልን። ካብ ፍቕሪ መኽስብ ኣሎ፣ ካብ ፅልኢ ግን ክሳራን ዕንወትን። ስለዚ ኩላህና ኣሕዋት ሓደ ኣካል ጥራይ ክንከውን ዘለና። ሓደ ተምሳል፣ ሓደ ኣካል እንተኮይንና ኸ ንዓና ቅድም ክጥዕመና ከም ህዝቢ። ንመንግስቲ ንግደፎ። ሕጂ ኣብዚ ተተቃዋማይ ትበሃል ንመንግስቲ ግደፍ፣ እታ ተጋፋይ ትብል ከዓ ንመንግስቲ ግደፍ። እቲ ዝገብር ነዲኡ ነይነግር። እቲ ንመንግስቲ ዝገብር ገብር እዩ፣ እቲ ዘይገብር ከዓ ኣይገብር እዩ። ክገብር እንተደሊኻ ፉፍ እንዳልካ ፅርግያ ፅርግያ ኣይግበርን እዩ። ክትቃወም እንተደሊኻ ከዓ ብተግባር ኢኻ ክተርኢ ዘለካ። ኣርእየኒ እስኪ ጭብጢ ለውጢ ደሊኻ ኣርእየኒ። 10 ዓመት ኣብ ፅርግያ ጎይኻ እስኪ ርእየኒ። የለን ዋላ ሓንቲ። ሓውኻ ቀቲልካ፣ ሓብትኻ ቀቲልካ፣ ሓብትኻ ፀሪፍካ፣ ኣዴኻ ፀሪፍካ፣ ባንዴራ ናይ ሰማእታት ኣንቢብካ፣ ኣንዲድካ፣ ሰማእታት ፀሪፍካ፣ ታሪኽካ ዘምሲስካ፣ ታሪኽ ናይ ወያነ ጠቕመካ ሕጂ። ብጀካ ኣብ ትግራይ ካልእ ታሪኽ የለን ኢልካ ኢኻ ትግዕር። ዝበዝሕ ሰብ ነይሩ። ኖ፣ ኣይትጋገ፣ እዚ ጌጋ። ታሪኽ ናይ ትግራይ ንትግራይ ጥራይ ዝምልከት፣ ይሕመቕ ይፀብቕ። ታሪኽ ናይ ኣምሓራ ንኣምሓራ ይምልከት፣ ታሪኽ ናይ ትግራይ ንትግራይ ይምልከት፣ ታሪኽ ናይ ሱዳን ከዓ ንሱዳን ይምልከት። ኣብ ሱዳን መፂኦም ሕከሙ። እዛ ሃገር እዚኣ ኣብ ነፍሲ ወከፍ ሃገር ናይ ገዛ ርእሳ ሕክምና እንድሕር ዘይብላ ሪፈር ክትብል መሰል ኣለዋ። ኩሉ ሕማም ኣብ ሓደ ውሽጢ ሃገር፣ ኣብ ኣሜሪካ ዘሎ ናይ ኣውሮጳ ኣላኺ፣ ኣብ ኣውሮጳ ዘሎ ከዓ ናይ ኣሜሪካ ኣላኺ። እቲ ስፔሻሊስት ናቱ ዝሓየለ እውን እንድሕር ኣሎ ናብኡ ተላኢኹ ክመፅእ። ደሃብተማ ዓዲ ዕራብ እየን። ሕክምና ኩለን ናበይ? ናብ ኤውሮጳ እየን ዝመፃ። ገንዘብ ስኢነን ግን ኣይኮነን። ብገንዘበን ጫሕ ጨርባሕ ኣቢለን 200 300 ሽሕ ከፊለን እየን ዝሕከም። ገንዘብ ኣይኮነን ትሕቶ ዘሎ። እቲ ኣብኡ ዘሎ ሓኪም ወይ እቲ ስፔሻሊስት መሳርሒ ዘለዎ ካብኡ ንላዕሊ እንድሕር ኮይኑ፣ ዝሓመመኻ እንታይ ትገብር? እንዳ ጋብር ተፀኒሑ ደርዓንቶ ወይ ከዓ እንዳ ካልእ፣ እንዳ ካልእ ከማጮሎታት እንዳ ገለ ኣይቀብፅን እዩ። ኣብ ሕክምና ከዓ ልክዕ ከምኡ ኮለለ። ኩሉ ብኤርትራ ዘሎ ኣኻሊ ሕክምና ኣለና፣ ዝጎደለ የብልናን ዝበሃል ግን የለን። ኣይኮነን ኣብ ሓንቲ ሃገር፣ ኣብ ሓንቲ ስድራ እውን ክጎድል ባህሪ እዩ። በቲ ዓቕሙ እቲ መንግስቲ ግን ናፃ ሕክምና ገብር ኣሎ። ድጎማ ዘለዎ ዳርጋ ናፃ ትራንስፖርት ገብር ኣሎ። ኣነ ነዚ እንድሕር ዝኣምነሉ ኮይነ ኣምነሉ። እንታይ ኣነ ይኣምነሉ ነተልካ ኸ ናትካ ጉዳይ ወይ ናትኪ ጉዳይ። ንሕና ግን ቅድም ንሕና ነንሕድሕድና ክንከባበር ድሕር ኮይና ቅድም ሃገራዊ መንነትና ነኽብር። ኩሉ ብባሕሪ ዝመፀ ኸ ከዳዕ ሕድሪ ሰማእታት ዝኸደዐ ዝጠለመ እዩ። ከምዚ ኸማይ ኣነ ክብል ኣነ ምግባኣኒ፣ ኣነ እንተኢሎሞ ኣብታ ግንባር ጥራሕ ዘሎ እሱ ኸማን ኣይበል። ኣነ ክትብል ግባእ ነው። እዚ ባእሲ እዚ ኮምፕሊትሊ ንሕና ክንቆትሎ ዝግባኣና። ኣነ ደላይ ለውጢ እየ፣ ኣነ ህግደፍ እየ። ህግደፍ ዝበሃል ሰብ የለ፣ ለውጢ ዝበሃል ሰብ የለ። ሓሳብ እዩ። እንድሕር ኣብቲ ናትካ እቲኻኒ ወን ኣየእተኻኒ ናብቲ ናተይ ትእተካ ወን ድሕር ዘይኣተና ከዓ መን ኣባእሰና ንዓይ ንዓኻ? እንታይ ገደሰና ደባእስ ኣለና? ኣነ ካልእ መምፅእ ኣለኒ። ኣፍንጫ ሰብ ክሰብር ኣይመፃኹ፣ ካራ ገይረ ክሓርድ ኣይመፃኹ። ካልእ መምፅእ ዕላማ ኣለኒ። ንዕላማታተይ ብንፁር እንተፈሊጠ ከዓ ንዕላማታተይ ቅድም እየ ከተግብር ዘለኒ። ዕላማይ ገዲፈ እንድሕር ኣብ ዘየርብሓኒ ኣትየ ግን ኣይንስድራይ፣ ኣይንዓይ፣ ኣይንሃገረይ ካብዚኣ ተፀይረ ብሬሳ ኸይድ ወይ ተፀሊለ ኸይድ ወይ ከዓ ምናምን መምለሲ ዓዲ ደይብሉ ይኸይድ። ተበገሱ እንተዝብሉና እኮ ሕጂ ከምዚ ናይ ሞት እኮ ክንደይ ሰብ ኣብ ስሩ ይምሸን የብሉን መምለሲ። 100,000፣ 200,000 እኳ ድራር ከማን የብልናን ኣብቲ ዓዲ። ንሕና ደኣ ንምንታይ ኢና ኣብ ደይኮን ግዜና ነጥፎ? ኣብ ድኸውን ክነርብሕ ኢልና ባሕርን ሳህራን ሞት ተሳጊርና መፂናስ ካብኡ ዝኸፍአ ግን ናይ ሓንጎል ሞት ከዓ የጋጥመና ኣሎ። ስለምንታይ ግን ንመውት? እስኪ ሓቢርና ሽግርና ንፍታሕ። እስኪ ፀገምና ንእለ። እቲ ፀገምና ዘሎ እስኪ ባዕልና ሄን ሄን ንበሃለሉ። እስኪ ካባና ዝሓይሽ ለባም ኣብቲ ከባቢ ዘሎ እስኪ ናብኡ ንኺድ። እስኪ ነንሕድሕድና ኣብ ሶሻል ሚድያ ንረዳዳእ፣ ንመሃሃር። እስኪ እንታይ ደባእሰና ዘሎ እስኪ ሽግርና ንፍታሕ። ደቃትል የብልና፣ ደባእስ የብልና። ከምዚ ፈናን ክብሎ ዝጸንሐ እንታይ ክብል ጸኒሑ? ንሳቶም ኣብ ዓዲ ኮይኖም እዮም ደቃትሉኻ። ንገለ ሴፍ ስሕሉልካ፣ ንገለ ኸዓ ሴፍ ግድሙልካ። ንገለ ጭዋ ብልዎ፣ ንገለ ኸዓ ባርያ ብልዎ። ንገለ ፊኖ ህብዎ፣ ንገለ ኸዓ ወርቂ ሰርቁሉ። እስከ ንሕሰብ ንመራመር ቁሩብ። ምኽንያቱ ኣብዚ ዓዲ ምዕብልና እንድሕር ኣለኻ ቅድም ሓንጎልካ ክምዕብል ኣሎ። ዋይ ስለምንታይ ንከሳሰር ኤርትራውያን ንሕና? ስለምንታይ? ጭንቀት ካበይ ይመጽእ? ካብ ባዕልኻ እዩ ዝመጽእ። ባዕልኻ ኢኻ ትገዝኦ ጭንቀት። ጭንቀት ሰብ ይህበካ። እንታይ ድብል ኣነስ ጥቕሲ ሪኤ ነይረ ኣብዚ ጓል ሃይለ ደውፀቶ። ድሌትካ እንተተዛረቡኻ ዕዳ ዘይብልካ እንተተሰድኻስ ክንደይ ጥዕም ነይሩ። ድሌት ናብ ልብና ዘሎ እንተንዛረብ፣ ኣብ ልብና ዘሎ ሽግር እንተንዛረብ ሲ ኣይምፀሮን ሰብ ማለት እኮ። ምኽኣል እንታይ ከይከፍእ ከብዲ ግን ብዙሕ እዩ ዝፀጉር። ምኽንያቱ ካብ ሃገር ዝኸብዲ ገፍሕ። ኣብ ልብኻ ብዙሕ ነገር ምስጢር ክትዕቅብ ትኽእል ኢኻ። በቲ ምስጢራት ናትካ ግን ንዓኻ ንስኻ ክትጥቀመሉ እምበር ክትጽለለሉ ኣይኮነን። ሰብ ስለምንታይ ይጽለል ኢልኩም ሕሰብ? ስለምንታይ ይጭነቕ? ወዲ ሰብ ብክንዲ እዚኣ እዩ ዝነብር። እንታይ ኮይነ እየ ዝሓምም ኣነ? እንጌራን ማይን ከይሰተዩ ከማን ኣብቲ ግንባር ነብሩ ኣለዉ። ምሽ ኣብ ዓዲ ሰብ ኣትየ ኣነ፣ ኣብ ዓዲ ልማኖ ኣትየስ እንታይ ደጨንቕ ኣለኒ? እንታይ ደሕምም ኣለኒ? በቲ ተፈጥራዊ ሽግር ዘጋጠሞ ዘይበጽሓካ ኮይኑ ክትብሉ፣ ከምዛ ዓንተይ ድበልኩም፣ ኣብ ልበይ ዘሎ እንተተዛረቡኒ፣ ዕዳ ዘይብልካ ኢልኩም ተትሰዱኒ፣ ክንደይ ጽቡቕ ነይሩ። ኣነሲ ኢለኩም እየ፣ ኣርባዕተ ሓሙሽተ ዝወለዱ ሰባሲ ኣይደቅኻን እዮም ይበሃሉ። ካብዚ ድኸፋእ ኣሎ ዶ ምበልኩም? ናትኩም ክትዕልሉ ዝጸንሐኩም ግን ካብኡ ቀልል። ካብኡ ድኸበደ ኸዓ ካልእ ከጋጥሞ እዩ ሰብ። ሸውዓተ ወሊዱ እውን ሸውዓተ ናትካ ንበሃል። ምኽንያቱ ደቀ ኢልካ ትዕብዮም፣ ባጀት ትስልዓሎም፣ ከርተት ትብለሎም ነርካ፣ ገለ መለ። እዚ ንምንታይ እዩ? ኣነ እንድሕር ከምዚ ዓይነት ኮይኑ ሓደ ሰንኮፍ ሰብ ተኾይኑ ክጽለል ይኽእል። ቧዕ፣ ደይ ደቀይ። እዚ ክንድዚ ዓመት ዕብየ። ሰብ እንድሕር ሞይቱ ኸ? 10 ቆልዓ ወሊድካ 10 እዮም ተሞይቶም፣ እንታይ ትገብር? ምስ ኣምላኽ ትባእስዎ። እዚ እውን ኣይናትካን እዩ። ንሓንጎልካ ክትፍውሶ እንተደሊኻ ቀሊል እዩ። ክተጸልሎ እንተደሊኻ ኸ? ኣነስ ከምዚ ኢለ ዓሕ፣ ኣይ ነቶም ቆልዑ ናትካ ጌርካዮም፣ ኣይ ንስኻ ካብኦም ረቢሕኻ፣ ኣይ ንስድራኻ ኾንካ ኸ ጋሕ ትብል ወይ ጋሕ ትብሊ። ስለዚ ሕጂ ንነብስኻ መን እዩ ክፍውሳ? ቅድም ናይ ገዛ ርእስኻ ዶክተር ክትከውን ኣለካ። ንዝመጸካ ሽግር ኩሉ ግዜ ባዕልኻ ፈትሓዮ። ኣብ ዓለም ኣብ ህይወት ተፈጢርካ ልሙጽ ዝበሃል ነገር የለን። ልሙጽ ዝበሃል የለን። ልሙጽ ጥራሕ ዝጽበ ተኾይኑ ሓደ ከይሓሰበ ኣብ ሸቐጥ ዝኣቱ ሰብ ማለት እዩ። ሸቃጣይ መኽስብ ጥራሕ እንድሕር ደናዲ ኮይኑ ሸቃጣይ ኣይኮነን። ንኽልቲኡ ክኣምነሉ ኣለዎ ሓደ ሸቃጣይ። መኽስብን ክሳራን ከም ዘሎ ክልቲኡ ማዕረ ማዕረ ክኣምነሉ ኣለዎ። እንድሕር ኣጋጢምዎ እቲ ክሳራ ኣይጽለልን እዩ። ስቸደ የጋጥም። ኣብ ዓለም ዘሎ እዩ። ንምንታይ ኣብ ስራሕ እዩ ዝኣቱ ዘሎ። መኽስበይ ጥራሕ እንድሕር ደናዲ ኮይነ ግን ክሳራ ተጋጢምኒ ተጸሊለ መውት። ስለዚ መን ይቐታለይ? ባዕለይ ነብሰይ ቀቲለ። ቅድም ንነብሰይ ክእምና ዘለኒ ነገር ኣሎ። ቅድሚ ኣነ ምጅማረይ ሓደ ነገር ክልተ ግን ግዜ ክሓስብ ኣለኒ። ኣብ ዓለም እንታይ ኣሎ? ጸላምን ብርሃንን ኣሎ። ሽግርን ራህዋን ከ ኣሎ። ስለዚ ጥራሕ ብሽግር ተላዕጢጥካ እንድሕር ዓቢኻ ጠቕመካ እዩ ኣብቲ ራህዋ ክትበጽሕ ከለኻ። ጥራሕ እንድሕር በቲ ራህዋ ጥራሕ ኮይኑ ሓንጎልካ መሊእኻ ግን ኣብ ሽግር ኣይትጻወርን። ነፍሲ ወከፍ ኤርትራዊ ኮፍ ኢሉ እንድሕር ሓሲቡ ንህይወቱ ፍርቂ ሰዓት ክሓስበላ ኣለዎ። ኣነ መን እየ? እንታይ እየ ገይረ ሎማዓንቲ? ናይ ሎማዓንቲ ሰብ ቅድም ኩን። ንዓኻ ክጠቕመካ ጥራይ ናይ ሎማዓንቲ ኩን። ከመይ ውዒልካ? ጽቡቕ ንህይወትካ ሕተታ ክትምልሸልካ እያ። እቲ ዝወዓልካዮ ጌጋ ተለካ ኣርሞ። እንድሕር ስቕ ኢልካ ኮይንካ ግን ኣብ ጭንቀት ኣቲኻ ኣብ መስተ። መስተ መፍትሒ ኣይኮነን። መስተ መፍትሒ ኣይኮነን። መፍትሒ ሓደ ሙሽሙሽ ሰብ እዩ። ሰትዩሲ፣ ሽግረይ ክፈትሕ እየ ድብል ሓደ ሙሽሙሽ እዩ። መሊሱ እዩ ዝቐትላ ዘሎ። ሳምቡእ ሕርር ኣሎ። ልቡ የንድድ ኣሎ። መስተ የናኽሳ እዩ ዘሎ ንህይወቱ። ኣይጠቕሞን እዩ። መስተ ክትሕጎሰሉ እምበር ካብ ጭንቀት ከገላግለካ ኣይኮነን። ንሱ ኸማን ብመጠኑ እንተጌርካ እዩ ጽቡቕ። ምኽንያቱ ኩሉ ግዜ ሽጋራ እንተሰትየ ኣነሲ ንዓመታ ክገድፎ እየ ነዛ ትመጽእ ዘላ ሓድሽ ዓመት። ንስኻ ሓሲኻ ኢኻ። ንነብስኻ ኢኻ ትሕስዋ ዘለኻ። ሎም መዓንቲ ኣይተድልየኒ እንተኾይናስ ዋይ ጠጠው ዶ የብላ። ነዛ ህይወተይ እንድሕር ምቁጽጻር ዝስእና ኮይነ ካብቲ ጽላለ ምልክት እዩ። ሓንጎሉ እንድሕር ዘይቆጻጸር ኮይኑ ሰብ ካብ ጽላለ ምልክት የርኢ ኣሎ። ከመይ ጌርካ ትፍውሶ ነዚ ሕጂ? ኣነ የድልየኒ ሎም መዓንቲ ኣየድልየኒ፣ ጽባሕ ድሕሪ ጽባሕ ኣይብለሉን እዩ። ዘይሰማምዓኒ መግቢ እንድሕር ኮይነ ኣይበልዖን እዩ። ንምንታይ ኣይሰማምዓንን እዩ? ሽጋራ ንዓይ ኣዋፃኒ እንድሕር ኮይና ኣዋፃኒ ኣዋፃኒ ገድፎ ሎማዓንቲ ንምንታይ ንዓመት ኣብ ፕሮሚስ ኣትወላ? ነዛ ነብሰይ ስለ ዘይፈልጣ እኮ እየ፣ ምቁፅፃር ስለ ዝሰኣንኩ እየ። ነብሰይ ዘይቆፃፀር ተኮይነ ከዓ ንሰብ ክመርሕ ኣይክእልን እየ። ንሰብ እውን ከረድእ ኣይክእልን እየ። ቅድም ነብሰይ ክቆፃፀር ኣለኒ። ስለዚ ንሕና ኩሉ ግዜ ኣብዚ ኣጋጢምና ዘሎ ኣብዚ ብፍላይ ኣብዚ ስደት ዘለና ንሕና ነብስና ዘይምፍላጥ እዩ ፀገም። ደይ ንስኻ ምምሳል እዩ ፀገም። ኣነ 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 ኣይትበል። ኣነ ህግደፍ ዝበሃል ህግደፍ ዝበሃል ሰብ የለን። ቅድም ቅተልዎ ነዚ እዚ ሓሳብ እዚ ክንቀትሎ ኣለና። ኣነ ለውጢ ለውጢ ዝበሃል ሰብ የለን። ሓሳብ እዩ። ኣብቲ ለውጢ ናትካ ምፃኒ ፅቡቕ፣ ኣርእየኒ ፅቡቕ፣ ኣፍልጠኒ ፅቡቕ፣ ኣነ ከዓ ምሳኻ ኸይድ። ኣነ ናይ ህግደፍ ስነ ሓሳብ ድግፎ እወ ኣርእየኒ ኣስምዓኒ፣ ኣብቲ ናተይ ሓሳብ ከዓ ምሳይ ትኸይድ። ካብኡ ሓለፈ ተረፈ ግን ኣብ ስቕ ኢልካ ሕንቅል ሕንቅሊተይ ንሕና ብዛዕባ መንግስቲ ንግደፎ። ግደፍዎ፣ መንግስቲ ምሳና የለን። መንግስቲ ንሓያላት ኣብራኾም ሓምሽሹ ስርሑ ይሰርሕ ኣሎ። ንሕና ኣብዚ ዘለና ጥራይ እንታይ ንግበር? ሰንኮፍ ሰብ ብሰባት እዩ ድባስ። ሰንኮፍ ሰብ ብሰባት እዩ ድባስ። ኣነ ኣልዕል ኣቢለ ንመብራት ሃይለ ኣይጸልኣን እዩ። መን? ሳራ ኣፈወርቅስ ከምዚ ኢላትካ መብራት እንተ ኢሉኒ። ኣነ ሳራ ስለምንታይ ከምኡ ኢልክኒ ኣይኮንኩን ድብል። ንመን እያ ቅድም እታ ትብላ ዘላ? መብራት እንታይ ደኣ ኮንኪ ከምዚ ከምዚ ሰኢልክኒ? እንድሕር ኣነ መብራት ኣነ ኣበሃላይ እያ ትብለኒ ሕጂ። ኣበሃላይ ከምዚ እየ ድሓን። ኣነስ ኣበሃላይ ከምዚ እየ። ስለዚ እቲ ሓቂ ካብ መን እያ ወኑ? መብራት እያ። ሰንኮፍ ተኾይነ ግን ኢላታ ሳራ ኢለ ንመብራት ዝጸልኣ ይበኣሳ። እዚ እቲ ናይ ኣብዚ መጺኡ ዘሎ ሰብ ብሰባት ጥራይ ሰብ ይበኣስ። ብሰባት ጥራይ ሰብ ይጻላእ። እዚ ሕጂ ሓደ ካብቲ ስንፍና እዩ። እዚ ክነወግዶ ኣለና ብመሰረቱ። ሰብ ካብ ዋኑ ኢኻ ትረኽቦ። ንኣብነት ገንዘብ እንድሕር ኣለቂሐያ ኣነ ንመብራት፣ መብራት እያ ክትከፍለኒ ዘለዋ እምበር ሳራ ኣይትበንን እያ ንዓይ። በርከ ዋና እቲ ገንዘብ መን እያ? ኣነ ዘለቃሕኳ መብራት እያ። ዋና እቲ ገበን ከዓ እቲ ዝበሃል ዘሎ ሰብ እምበር ብሰብ ተቐቢልካ ኣይኮነን። ኣብ ዝሓለፈ እንድሕር ሪኢኹሞ ኣብ ሶሻል ሚድያ ሰባት ኢሎሞ ኢልካ ፉፍ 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 ቅድም ርኸቦ ንዋና። እንታይ ገደሰካ? መን እዩ እቲ ሰብ ክትፈልጦ ዋና ቅድም ርኸቦ። እቲ ዝበሃል ዘሎ ወይ እታ ትበሃል ዘላ ወይ እቲ ዝበሃል ዘሎ ሰብ ወይ እታ ትበሃል ዘላ ሰብ ርኸባ። እንታይ ገደሰካ? ኣብ ካልእ ዘይተደልየ ህውተታታት። እዚ ናይ ምልክት ጽላለ እዩ። እዚ ናይ ምልክት ስንፍና እዩ። እዚ ኸዓ ክነወግዶ ኣለና። ክነወግዶ ኣለና። እቲ ባእሲ ዝበሃል ዘሎ ኣውራጃ እንታይ እዩ? ኣውራጃ ስእሊ ሓደ ሰብ ዘይረብሕ እዩ። መጸውዒ ሽም ይጥቀመሉ። ኣነ ዓጽሚ ኣለኒ፣ ኤርትራዊ ኣለኒ፣ ደም ኣለኒ፣ ኤርትራዊ ደም ኣለኒ። ካብ ናይ ዝኾነ ይኹን ሰብ ድፍለ ኸዓ ደምን ዓጽምን የብለይ። ኣነ ኣብ ርእሰይ ጥራይ ክፈላለ ክእል እየ ምስ ሰብ። ኣብ ዓጽምን ደምን ምስ ኤርትራዊ ግን ኣይፈላለን እየ። ኣብ ርእሰይ ኣብ ኣተሓሳስባይ ክፈላለ ክእል እየ። ዝተምሃርኩ ሰብ ክኸውን ክእል እየ፣ ዘይተምሃርኩ ሰብ ክኸውን ክእል እየ። ኣነ ሓራቕ ሰብ ክኸውን ክእል እየ፣ ለዋህ ሰብ ክኸውን ክእል እየ። ኣብዚ ጥራይ ኢና ክንፈላለ ንኽእል። ኣብ ባህሪ እዩ እዚ ሕጂ። ኣብ ዓጽምን ደምን ግን ምፍልላይ መጺኡ ኣሎ። ጅግና ወዲ ሰራየ ተባሂልካ ቱታ ብለልካ፣ ጅግና ወዲ ሓማሴን ተባሂሉ ቱታ ብለልካ፣ ጅግና ወዲ ኣኮሎግዛይ ተባሂሉ ቱታ ብለልካ። እዚ ናይ ዕሽነት እዩ። ንውጻእ ካብዚ። ጅግና እንድሕር ኢልካ ኤርትራዊት ኣደ ዝወለደቶ ኩሉ ጅግና እዩ። ፋርስ እንተ ኢልካ ኩሉ ኤርትራዊ ዝወለደቶ እዚ ጅግና እዩ። ዓጽምን ደምን ኤርትራዊ ዘሎ ጅግና እዩ። ጅግና ኣደ ጅግና ግን ኩሎም ጀጋኑ ኣይትወልድን እያ። ከስዕድ ደምራምራ ሓደ ካልእ ቁማቕ ትወልድ፣ ሓደ ካብኡ ካርያ ትወልድ። ተፈጥሮኣዊ ባህሪ እዩ። 10 እንድሕር ወሊዳ ኣደ ዓሰርተና ጀጋኑ ክንከውን ኣይንኽእልን ኢና። ሓዴና ወኻርያ፣ ሓዴና ጠላም፣ ሓዴና ሰሓቂ፣ ሓዴና ቁም ነገር ዘይብሉ፣ ሓዴና ምሁር፣ ሓዴና ዘይተምሃረ። እዚ ባህሪ እዩ። ኣብዚ ባህርታት እዚ ኣቲና እንድሕር ንኣምነሉ ኮይና ከምኡ ከዓ ኩሉ ግዜ። ስለዚ እቶም ዝጋገዩ ዘለዉ ዓበይቲ ዝተጋገዩ ተጋግዮም እዮም። ክንመልሶም እንተኽኢልና ጽቡቕ። ደድሕሪኦም ግን ኣይንኸይድን ኢና። ዝጠፍእ ሰብ እንተሎ ኣይንጠፍእን ኢና ደድሕሪኦም። ክትጠፍእ ዝደለየት በጊዕ ወይ ኣድጊ እኮ ትመልሳ ኢኻ እምበር ትኸይድ ኢልካ ኣይትሰዳን። ኣንተ ከይዳ ዝብኢ ክበልዓ እዩ። ሕጂ ንሕና ከዓ ንመልሶም ነቶም ዝተጋገዩ ኣሕዋትና። ኣነ እንድሕር ትጋገይ ኣለኻ እሶም ንዓይ ይመልሱኒ። ኣብ ናይ ፖለቲካ ባእሲ ዝበሃል ከ የብልናን። ፖለቲካ ስለ ዘይንፈልጥ ኩላህና። ፖለቲካ ሳይነስ ዝፈልጥ ሰብ ስለ ዘየለ፣ ኩሉ ብቕርሕን ጽልእንትን ከ ኣይኮነን ዝፍታሕ። ሓቢርካ ኢኻ ሽግርካ ትፈትሖ። ባእሲ ሓቢርካ እንተዘይኮንካ፣ ሓቢርካ ንባእሲ ኣይኮንካን ተዕገርግር፣ ሓቢርካ ንሽግር ምፍታሕ። ኣብዚ ንሕና ንሪኦ ዘለና ሰብ ምናልባት ኣብ ዲያስፖራ ዝበዝሕ ተጸሊሉ ኣብ ገዛ በይኑ ኮፍ ኢሉ ትሪኦ። እንታይ ኮይኑ እዩ ዝጽለል ዘሎ? እንታይ ጸገሙ? መን ክፈልጠሉ ብዘይካይ? መን ፈልጠልኩም ብዘይካይ? ንዓይ መን ፈልጠለይ ደሃይ? ስለምንታይ እንታይ ኮይነ? ደሃይ ምፍላጥ ኣሎ? የለን። ስለምንታይ? እዚ ንገዛ ርእሱ ሓደ ካብቲ ዕንወት እዩ። ንሕና ኩሉ ግዜ ይብለኩም እየ፣ እዚ ምዕራባውያን ንዓና ዝሓንጠጥዎ ወይ ከዓ ዝወጠንዎ ውጥን ንሓደ ዓመት ን10 ዓመት ከይመስለኩም። እሶም ስጋብ ዘለዉ፣ እሶም ስጋብ ዘሎ ውጥን እዩ እዚ። ስለዚ ሕጂ ንሕና ቀስ ኣቢሎም ክቐትሉና እንድሕር ኮይኖም ንምንታይ ሰብና ጸለላ? ተጸሊለ ኢልካ ትኸይድ፣ ወመርፍእ ወጋካ። ወዲ መን ኮንካ ኢለ። ኣብኡ ከይድካ ዓፈርፈር ትብል ቅልጽምካ ክተርኢ፣ ይርቅዓልካ መርፍእ ገይሩ፣ ወዲ መን ኮንካ ደ? ሓደ ካብቲ ተልእኾ ናይ ምዕራባውያን እዩ እዚ ሕጂ። ንስኻ ሓያል እየ፣ ንስኻ በሊሕ እየ፣ ንስኻ ገለ እንድሕር ኮንካ፣ ንስኻ ተሰዲድካዮ ዘለኻ ዓዲ ብስነ ስርዓት፣ ብሕጎም፣ በቲ ናቶም ካሪክለም ኢኻ ትነብር። ንዓኻ ይጉዳእኻ ኣይጉዳእኻ ብዘየገድስ፣ ፍቶ ኣይትፍቶ፣ ከይፈተኻ ብናቶም ካሪክለም ኢኻ ትምራሕ። ሓዱሽ ካሪክለም ዲሞክራሲ ኢልካ መጺኻ ፍጭ ፍጭ ኣይትብልን ኢኻ። ዲሞክራሲ ኢልካ ኣብ እንዳ ባር ከይድካ ጠራሙዝ ኣይትሰብርን ኢኻ። ዲሞክራሲ ኢልካ ኣዴኻ ኣይትሃርምን ኢኻ። ዲሞክራሲ ኢልካ ዳውን ዳውን ኢልካ ትገብሮ ነገር ለምጾ ለውጢ የብልካ። ወይ ህግደፍ ኢልካ ኣይኮነን እቲ ሕጊ። ንስኻ ማሕበረኮም ክነቕውም ኣለና። ኣብ ማሕበረኮምና ኸዓ ሰሓቕን ጸወታን ድምልኦ። ሕጂ እኮ እንተሪእኻ ኣብ ውራይ እንድሕር ከድካ ሰብ ይበኣስ። ስለምንታይ ይበኣስ ሰብ? ክትስሕቕ ዲኻ ትኸይድ ዘለኻ ክትበኣስ? ኣብ ደገ ዓሚርካዮ ዝኸድካ ሓንጎልካ ኢኻ ኸዓ ተርእዮ። ደገ እንታይ እዩ? ትፈርሕ ሰብ፣ እቲ ጃጃዊ ሰብ ምስ ሰኸረ እዩ ሰብ ዝበኣስ። ብጥዑዩ ከሎ ኣይዛረብን እዩ። ምኽንያቱ ፈርሕ እዩ። መስተ ክልተ ሰለስተ ምስ ሰተየ እንታይ ይገብር? ባእሲ ይጅምር። እንድሕር ሪኢኹሞ ዝበዝሕ ሰብ ኣብ ምውራይ ከይድካ ሕጂ ደይትኸደሉ ትመርጽ። ንምንታይ ባእሲ በዝሕ? ስለምንታይ? እዚ እውን ንገዛእ ርእሱ ሓደ ካብቲ ምልክት ስንፍና እዩ። ባእሲ መፍትሒ ኣይኮነን። ባእሲ ጠንቂ ናይ ናትካ ማሕበራዊ ህይወትካ ጉድኣት እዩ። እንተሃረምካ ወዮ፣ እንተተሃረምካ ወዮ፣ ተቐተልካ ወዮ፣ ተተቐተልካ ወዮ። ኣብዚ ዓለም ክትነብር እንድሕር ኮንካ ኩሉ ግዜ ንስኻ ንነብስኻ ኣዕብይ ኣቢልካ ረኣዩ። ኣስፍሕ ኣቢልካ ረኣዩ። ቅድም ንነብስኻ እንድሕር ትመርሕ ኮንካ ንስድራኻ ክትመርሕ ትኽእል ኢኻ። ቅድም ንነብስኻ እንድሕር ተሃሲኻ ግን የለኻ። ነብስኻ እንድሕር ተቐቲልካስ ንነብስኻ እንድሕር ዘይትኾን ከመይ ገይረ? ኣነ ነብሰይ ዘይኮንኩስ ነቦይ ክኸውን እየ? ነብሰይ ዘይኮንኩስ ስድራይ ክኸውን እየ? ኣይክውንን እዩ። ንሃገረይ ክኸውን ከመይ ገይረ? ቅድም ነዛ ህይወተይ ኣነ ክመርሓ ኣለኒ። ብግቡእ ህይወተይ እንድሕር ዝመርሕ ኮይነ ንስድራይ ምምራሕ ኣይጽግመኒ፣ ንዓደይ ምኽባር እውን ኣይጽግመኒ። ስለዚ ንሕና ኩላህና ሃገራውያን ክንከውን እንድሕር ኮይና ቅድም ናይ ሓባር ሓባር ምንጪ ክነቕውም ኣለና። እንታይ እዩ እሱ? ንሕና ደባእስ ከም ዘይብልና። እዚ ንዛረቦ ዘለና ፖለቲካ ኣይኮነን፣ ስነ ኣእምራዊ ጭንቀት እዩ ዝበሃል። ኣነ ህግደፍ እየ፣ ሰላም ወዲ ህግደፍ ጥራሕ ድኾንካ ከምኡ ዝበሃል የለን። ህግደፋውያን ሓሰውቲ ከምኡ ዝበሃል የለን። ህግደፍ ዝበሃል ሰብ ስለ ዘየለ። ይሄታ ህግደፍ ዝብለካ፣ ህግደፍ እንታይ ማለት ሰብ መስሎ ኸውን? ኖ፣ ሓሳብ እዩ። ይሄታ ዳውን ዳውን፣ ይሄታ ተቃዋሚ፣ እሱ እውን ሓሳብ እዩ። ለውጢ እንድሕር ዘምጽእ ኮይኑ ናይ ብሓቂ እንድሕር እሚንና ኣነ ምስኡ ኸይድ ኤርትራዊ እንዲ። ኩላህና ግን እንታይ ትኮን ንኤርትራዊ ንሃገረ ኤርትራ ረብሓ ክኾኑ ሃገራዊ ረብሓ እንተቐዲምና ዝተመጸ እንተመጸ ንሕና ዘጸግመና ኣይኮነን። እቲ ሓሳብ ተቐይር፣ እቲ ሓሳብ ተመጸ እንታይ ጸገመና? ህግደፍ ዝነበረ ሓደ ብድቅስካ መዓር ዘብልዕ ደስቲ ንምንታይ ዋላ ሓደ ካብዚ ዲያስፖራ ተወሊዱ ኣብዚ ተዓኺኹ ኣብዚ ተጠሚቑ ዝኸደ ስነ ሓሳብ ዘይኮነ እንድሕር ዝጠቕሞ ኮይኑ ንህዝብን ሃገርን ኤርትራ ስወል ንቕበሎ። ንረብሓ እንድሕር ኮይኑ ረብሓ እዩ። ረብሓ ንመን? ሃገራዊ ረብሓ ክኸውን ኣለዎ። ውልቃዊ ረብሓ ዘይኮነስ ሃገራዊ ረብሓ። ሕጂ ኣብዚ ሃገራዊ ረብሓ ግን ኣይኮንና ንሕና ዘለና። ነንሕድሕድና ብክልተ ሰብ ክበኣሱ ይርኢ ኣነ። እቲ ሓደ ነቲ ሓደ ድግፍ፣ እቲ ሓደ ኸዓ ነቲ ሓደ ድግፍ። በዚኣሲ ኣብዚ ፌስቡክ ይበኣሱ፣ ይቃተሉ። ዋ፣ ኣበይና ዘለና? ንምንታይ? እቲ ዝጽሕፍ ከ መን እዩ? ትፈልጦ ዲኻ? ብሽም ናተይ ገይሩ ዝኾነ ሰብ ክሽቅጥ ይኽእል እዩ። ብስም ናይ ሓንቲ ጋሪ ገይሩ ዝኾነ ሰብ ክሽቅጥ ይኽእል እዩ። ሰብ ኣባእሱ ግን ጸላእና ኸውን፣ ዓጋመ ኸውን። ምኽንያቱ ንክልተ ኣሕዋት ዘባእስ ናይ ዓጋመ ሓሳብ ዘለዎ ጥራይ ወይ ናይ ሰይጣን ሓሳብ ዘለዎ። ንክልተ ሰባት ዘተዓረቕካ ሰላምን ፍቕርን ዝደሊ። ናይ ሰላምን ፍቕርን ከዓ ኮሚኒቲና ክነደልድል ኣለና። ኮሚኒቲ ናትና እንተዘየደልዲልና፣ ሓባራዊ ረብሓ እንተዘየቐዲምና ፍጹም ክንረዳዳእ ኣይንኽእልን ኢና። ንኣብነት ገለ ካብዘን ክብለኒ ዝጸንሐ ተኣሲረ 7 ዓመት፣ 7 ወርሒ ገበነይ ገይረ ተረዲኑ። ምን ድሕር ገበንካ ጌርካ እንታይ ደኣ? ካልእ ግን ኣለዉ። ንስኻ ሕጂ ብናትካ ትብሎ ኢኻ። ምኽንያቱ ንስኻ ኢኻ ገበነኛ ምዃንካ ትፈልጥ ዘለኻ። ዘይመለሽካለይ ከይትብለኒ። ገበነኛ ምዃንካ በቲ ዝገበርካዮ ኣሚንካ ኣለኻ። እቶም ካልእ ኸዓ ገበን ገይሮም ዋላ ሓንቲ ዝገበርክዎ የብለይን እዩ። ዋላ ሰብ ቀቲሉ፣ ዋላ ሰብ ኣስጊሩ፣ ዋላ ገንዘብ ሰብ በሊዑ ኣይነግረካን እዩ ንዓኻ። ገበን ዘይብሉ ሰብ ዝእሰር ተትኾን ኣቦይን ኣቦኻን ምስ ተኣስረ ቅድም። ዝኾነ ይኹን ገበን ዘይብሉ ሰብ ኣብ እስር ቤት ኣሎ ድብለኒ ሰብ የለን። ኣጋጣሚ ሓደ ክልተ ጌጋ ድየለ ማለት ኣይኮነን። ብሓፈሻ ብድብድቡ ክንሪኦ ከለና ግን ብሓይልኻ ትጥቀም ትእሰር፣ ገበን ዘይብሉ፣ ገበን ዘይብሉ፣ ገበን ዘይብሉ ኣበይ ተረኺቡ? እናኸደ ከሎ ኣብ ናጻ ገዝኡ ኣይእሰርን እዩ። ተተጠርጢሩ ስጋብ ዝጻረ እሰር እዩ። ስጋብ ዝጻረ። እንታይ ትብል ኣላ ምስላሲ? ስጋ ዝበልዑሲ ኩሎም ክእሰሩ እዮም ተባሂሎም ዝብኢ፣ ኣንበሳ፣ ወኻርያ ስጎዩ ነይሮም። ማንቲለ ኸኣ ምስኦም ጎያ። ማንቲለ ኸዳ ሰዓር እንዲ ክትበልዒ እንታይ ኣጉየክ ኣሎ? ስጋብ ድጻረ ኢሎም ተኣሰሩ ንኸይዳ። ምስኦም ሃዲማ ስጋብ ድጻረ ኸኣ ሰብ ክእሰር ተፈጥሯዊ ባህሪ። ንስኻ ዝገበርካዮ ካብዘን ዝነገርካ ንኹለን ኣነ ገበነኛ ኢኻ ኢልካ ኣሚንካ ዘለኻ። እቶም ካልእ ግን ገበን ዘይብሎም ኢልካዮም ስለ ዘይነገሩኻ ጥራይ። ገበን ዘይብሉ ሰብ ኣነ እሰር ኣይብልኒ እንተትኾን ኣቦይን ኣደይ ምስ ተኣስሩ፣ ኣቦኻን ኣዴኻን ምስ ተኣስሩ። የለን ማለት ግን ኣይኮነን። ሓደ ክልተ፣ ሓደ ክልተ ክህሉ ይኽእል እዩ። ስጋብ ምጽራይ ዝግበረሉ ክትእሰር ኢኻ። ምጽራይ ምስ ተገብረኻ ኣጽሪና ኣጽኒዕና እቲ ዝግበር ዘሎ ሓበሬታ እሞ ንስኻ ናጻ ኢኻ ኺድ ክብለካ ይኽእል እዩ። ወላ ዓመት ክኣስረካ ይኽእል እዩ። ስጋብ ዝጻረ ግን ክትእሰር ኣለካ። ሰብ ቀቲሉ እንድሕር ኢልካ ምጽራይ ይግበረሉ እዩ። ሰብ ኣሰጋጊሩ እንድሕር ኢልካ ምጽራይ ይግበረሉ እዩ። ወይ ጸሊም ሕዋላ ሰርሒ ተተባሂሉ ምጽራይ ስጋዕ ዝግበረሉ ሓደ ክልተ ጌጋታት ፍጸም ይኸውን፣ ዘይፍጸም ኣይኮነን። ውልቀ ሰባት እውን ዝገብርዎ ጌጋ ክህሉ ይኽእል እዩ። ብሓጺሩ በቲ መንግስቲ ደረጃ ግን ገበን ዘይብሉ ሰብ ይቕተል ይኸውን ኣይኮነን። ከምኡ ኣይኮነን። ሕጂ እተን ናትካ ዝበልካየን ኣነ ገበን ነይሩ፣ እቲ ሃገራዊ ኣገልግሎት ምንዋሕ እውን ባዕልኻ ኣሚንካሉ ኢኻ። መንግስቲ ደምጾ ኣይኮነን፣ እዚ እውን ኣምነሉ እየ ኢልካ። ሓንቲ እታ 7 ዓመት ተኣሲረ ዝበልካዮ እውን ባዕልኻ ኣነ ናተይ ነይርኒ ኢልካ። ሰብ ብዘይ ፍርዲ እሰር ዝበልካዮ ኢኻ። ኩሉ ግዜ ሕጂ ኣብ ክንኣምነሉ ዘለና፣ ኣብ ወታደራውን ሲቪላውን ከዓ ክንፈላልዮ ኣለና። ወታደራዊ በደል ኣብ ሲቪላዊ ኣይከይድን እዩ። ስጋብ ዝተዓራረ እቲ ሕጊ ድሓን ንረኣዮ ንበሎ፣ ግን ወታደራውን ሲቪላውን ንረኣዮ። ምናልባት ጉጅለ 15 ዘይቀረቡ፣ እዚ ፖለቲካ እዩ። ከምኡ ከዓ ወታደር እንድሕር ጌርካ፣ ንስኻ ሕጂ ሓደ ነገር ትገብር፣ ኣብ ውትድርና ኢኻ፣ ወይ ከዓ ኣብ ውትድርና ኢኻ ትእሰር። እዚኦም ሕጂ ናይ ስግረዶብ ዝበሃል፣ ናይ ስግረዶብ ሕጂ ኣብ ቤት ፍርዲ ኣኪብካ፣ ሃገር ሙሉእ ኮፍ ኣቢልካ ቤት ፍርዲ ክትፈርድ እንታይ ኢኻ ክትገብሮ? ቤት ምእራም እዚኦም እንታይ ተጋጊኹም ስጋብ ትፈልጥዎ ነቲ ጌጋኹም ኢልካ መዳጎኒ ትገብረሎም። እንዳ ጉፉፋት ድዩ፣ እንዳ መእከቢ ተባሂሉ። ንኣብነት ኣብ መዓልቲ 20,000 እንድሕር ሰብ ክወፅእ እየ ተታሒዙ፣ በቲ ሓደ፣ በቲ ሓደ እንድሕር ተታሒዙ፣ ኩሎም እዚኦም ቤት ፍርዲ ክተቕርቦ? እዚ ምናልባት ሕጂ እቲ ንሕና ሰብ ተሃሪሙ፣ ሰብ ተቐቲሉ፣ ሰብ ተሰሪቑ፣ ኣብ ቤት ፍርዲ ኣይቀረበን፣ ኣብ ቤት ፍርዲ ከይገበረ ተኣሲሩ ዝበሃል የለን ኣብ ኤርትራ። ዋላ ኤርትራዊ ኹን፣ ዋላ ካልእ ዜጋ ኹን። ንፈልጦ ኢና፣ እቲ ካብቲ ዝተሓተ ንእሽተይ ኮማዊ ቤት ፍርዲ ስጋዕ እቲ ዝለዓለ ቤት ፍርድስ ንፈልጦ ኢና ኣብ ኤርትራ። ኣነ ብዓቕመይ ኣፍልጦ ኣለኒ። ዓቕመይ ኣፍልጦ ኣለኒ። እቲ እንታይ ኢኻ ግን ሰብ ዝዓመፀ፣ ሰብ ዝሰረቐ፣ ሰብ ዝቐተለ፣ ገንዘብ ዝሰረቐ፣ እዚ ከይተፈርደ ተኣሲሩ ዝበሃል የለን። ግቡእ ፍርዲ ወስድ እዩ፣ ግቡእ ፍርዲ ወሲኻ፣ ግቡእ መቕጻዕቲ ወስድ እዩ። እዚ ናይ ስግረዶብ ክወፅእ ከይደ፣ እዚ በዚ ተታሒዙ፣ እዚ በዚ ተታሒዙ፣ እቲ መንግስቲ ግን ሕሰቦ፣ ወታደር እዮም ዝሕዙኻ ዘለዉ። ኣበይ? ኣብቲ ናይ ወታደር ቦታ ጸኒሕካ ኣለኻ። ተታሒዝካ ኸዓ ብናቶም መዓስከር ከዓ ትኸይድ ማለት እዩ። ኣብ ከምዚ ሕጂ ምናልባት ፈላሊና እንተረኣነ ጽቡቕ መስለኒ። ምናልባት ኣብቲ ናይ ውትድርናስ ወታደራዊ ኢኻ ክትወስዶ ዘለካ። ኣብ ሲቪላዊ ግን ሰብ ቀቲሉ፣ ሰብ ሃሪሙ፣ ተዓሚጹ፣ ስቕ ኢሉ ደቂሱ ሓዲሩ ዝበሃል ወይ ከይተፈርደ ተኣሲሩ ዝበሃል ግን ዝኾነ ይኹን ኣብ ኤርትራ የለን። ካብ ሓቂ ምግናን እንተወጻና ኸዓ ትርጉም ዘለዎ ኣይኮነን። ጌጋ የለን ማለት ግን ኣይኮነን። ብጌጋ ዝተኣስሩ፣ ብጌጋ ዝተፈርዱ ኸዓ ኩሉ ባህሪ እዩ። ደቂ ሰባት ስለ ዝኾነ፣ ምሉእነት ኣብ ደቂ ሰባት ስለ ዘየለ። ስለዚ ኣብዛ ወዲ ቄሮ ዝበልካያ ማለት እዩ፣ እታ ዝበልካያ እዚኣ ትመስል ማለት እዩ። ምናልባት ኣብ መወዳእታ ኩሉ ግዜ እንታይ ክብል ይደሊ ኣነ፣ ንሕና ክነቕልበሉ ዘለና፣ ንሕና ክንገብሮ ዘለና፣ ሕጂ እውን፣ ሕጂ እውን ወዓል ሕደር ዘይብሉ፣ እቲ ንሕና ክንቀትሎ ዘለና ሓሳብ፣ እዚ ኣነ ህግደፍ እየ፣ ኣነ ተቃዋሚ፣ ኣነ ዝበሃል ግደፍ። ኣነ ዝበሃል ህግደፍ የለ፣ ኣነ ዝበሃል ተቃዋሚ ዳውን ዶ ስመር የለ፣ የለን። ሓሳብ እዩ። ኣብዚ ሓሳብ እዚ ከዓ እቲ ዝሓየለ ብሓሳብ፣ እቲ ዝለበመ ሓሳብ ከዓ ንዓና ኣዋፃና እዩ ዝበልናዮ፣ ብኡ ከዓ ተጠርኒፍና ንኸይድ። ኤርትራዊ ኮሚኒቲ ከዓ ንተኣከብ። ካብ ዝኾነ ይኹን ወዳቢ ኣካል የለን፣ ጠርናፊ ኣካል የለን ክንብል ንኽእል ኢና። ካብ ሰብ ኣይንጸበ። ብርግጽ ወዳቢ ኣካል፣ ጠርናፊ ኣካል ዛሕልታት ክህሉ ይኽእል እዩ፣ ተፈጥራዊ ባህሪ እዩ። ምኽንያቱ ኩሉ ግዜ ኣብ ዓዲ ስደት ስለ ዘለና። ግን ባዕልና ነቲ ኮሚኒቲ ናትና፣ ብፍላይ ዓበይቲ ዓዲ ተኣኪብና ዲና፣ ወላ ጎረባብቲ ዲና፣ ዝተጸገመ ሽግርና ንሓዝ። ዝሞተ ንድብስ፣ ዝተሓጎሰ ምስኡ ኮይንና ንሕጎስ፣ ብዘይፈራረ፣ ብቕንዕና ግን፣ ብትግሃት። ኣብዚ ኣብ ኩሉ ማሕበራዊ፣ ኣብ ሃይማኖት ከይተረፈ እዩ ዝብል ዘለኹ። ብፍላይ እቶም መራሕቲ ሃይማኖት፣ ህዝብና ለዋህ እዩ፣ ህዝብና ፈቃር እዩ፣ ፍርሃት እግዚኣብሔር ኣለዎ። ብፍርሃት እግዚኣብሔር ተላዕጢጡ ዝኸይድ ህዝቢ ኣለና። እቶም ቀንዲ መራሕቲ ሃይማኖት ከዓ ነዚ ህዝቢ ክሳብ ሕጂ ላዕልን ታሕትን ትፈላልይዎ ዘለኹም፣ ገለ ካብ ምቑራብ ገዲፍዎ፣ ገለ ካብ ምቕባል ገዲፍዎ ዘለኻ ብሰንኪ እቲ ናይ መራሕቲ ሃይማኖት እዩ። ምናልባት ሕጂ ኣብ ገለ ጽሑፍ ዝረኣኽዎ ተመሓይሹ ኣሎ፣ እቶም ተሃድሶ ዝበሃሉ ተወጊዞም ኣለዉ ይበሃል ኣሎ። ምናልባት ሕጂ ክንሪኦ ኢና፣ ለውጢ ክመጽእ ድዩ ኣይክመጽእን፣ ቁሩብ ደንጉዮም እውን ንብል ኢና። ግን ብፍላይ እቶም መራሕቲ ሃይማኖት ኣብ ሓቀኛ መገዲ ሓዙ። ስሱዓት ኣይትኹኑ፣ ሓሰውቲ ኣይትኹኑ። ንዓኹም ክጠቕመኩም ንዝኾነ ይኹን ጥቕሚ ኣይኮን። መራሒ ሃይማኖት ሓቀኛ ክኸውን ኣሎ፣ ብሓቂ ከዓ ክስየፍ ኣሎ። እንታይ ይኾን ዘሎ? ንሱ ሓቀኛ ኣገልጋሊ ክኸውን። ካብቲ ረብሓ ገንዘብ ውፁ። እቶም መራሕቲ ሃይማኖት እየ ዝዝረብ። ናይ ኣምላኽ ኾንካ ናይ ስጋ ኣይክውን። ናይ ስጋ ክትከውን ብምንም ተኣምር ኣይከኣልን፣ ብክልተ ኢድካ ስለ ዘይብላዕ። እንድሕር ናይ እግዚኣብሔር ኮንካ ናይ እግዚኣብሔር ኩን፣ ናይ ስጋ ተኾንካ ካ ግደፎ። እዚ ኣነ ንኩሎም እቶም መራሕቲ ሃይማኖት ዓበይትኹም ናሽ ናይ ስጋን ናይ ነፍስን በበይኑ ኣይራኸብን እዩ። ናይ ስጋ ካሊእ፣ ናይ ነፍስኻ ካሊእ። ናይ ነፍሲ እንድሕር ኮንኩም ኣባት ነፍሲ ኢና ንብለኩም ዘለና ሓቀይ። ኣባት ነፍሲ እንድሕር ኮንኩም ካ ናይ ነፍሲ ካሊእ እዩ። ኣባት ገንዘብ ኣይትኹኑ፣ ኣባት ነፍሲ። ናይ ነፍሲ እንድሕር ኮንኩም ከዓ ምስ ስጋ ይራኸብ። ካብቲ ስስዕቲ ናይ ገንዘብ ውፁ። ሓቂ እየ፣ ብዓቕመይ መፅናዕቲ ኣለኒ፣ ብዓቕመይ ቁርተይ ንእሽተይ ፍልጠት ኣለኒ። ኩሉ ሰብ ኣብ ዝደለናዮ ዘመን ስስዕቲ ናይ ገንዘብ ኣሎ። ገንዘብ ንሕጂ እዩ። ካብ በዓል ሊብያ ድህብቱም ይነበሩ። ናበይ ኣሎ በዓል ቀዛፊ ደቁ ደቁ ደቁ? ኣብ ገንዘብ ኣይትእመኑ እቶም መራሕቲ ሃይማኖት። ኣብ ነፍሲ እንድሕር ኮይኖም ናይ ብሓቂ ኣባት ነፍሲ ኩኑ። ክልተ ግዜ ከዓ ኣይትጋገዩ። ኣብ ሃገር ዘለዋ ኣዴታትና ተራሕሪሐን ወፂአን ቤተክርስትያን ተዓፂዩስ ኣብዚ መፂኹም ከዓ ባእሲ ኣይትፍጠሩ። ባእሲ ኣይትፍጠሩ። ሃይማኖት ሃይማኖት እዩ። እታ ሃይማኖት ዝኣምን ናይ ብሓቂ ከዓ ናይ ነፍሲ እንድሕር ኮይኑ ከዓ ናይ ነፍሲ ክሰርሕ ኣሎ እምበር ናይ ስጋ ክሰርሕ ኣይብሉን። ስጋ ደኣ መዓት ትፀግብ ኮይኑ። ስጋ እኮ ይትፀግብ። ስጋ ድሃብካ ትሃብካ ይትፀግብ። ሚልዮነር ተኾንካ ልዕሊኡ ይደልየካ፣ ልዕሊኡ ተኾንካ ልዕሊያ፣ ትሪልዮን ክትከውን ልዕሊኡ ትደልየካ። ስጋ ይፅግብኒ። ስጋ ተመስገን መዓስ እያ ትብል? ምስ ሞተት እያ። ሓመድ ኣዳም ምስ ለበሰት ሽዑ እያ ተመስገን ትብል። ነጋ ስጋ ርግምቲ እያ። ስለዚ ወይ ናይ ስጋ ኮንኩም ከምዚ ከማይ ቆይናናት ዓኽላላት ከይዱ ፊዕ በሉ፣ ወይ ከዓ ናይ ነፍሲ ተኾንኩም ከዓ እሙናት ኣገልገልቲ ናይዚ ህዝቢ ኩኑ። እሙናት ብፁዓት ኩኑ። ብፁዕን እሙንን ክትከውን ግን ናይ ስጋ ኣወግዱ። ኣብ ሓቀኛ እምነት ሓዙ። ንሃይማኖት በብዘለኩም ኣይተሽርፍዎ፣ በብዘለኩም ተጠቒምኩም ከዓ ነቲ ህዝብና ከዓ ፋሕፋሕ ኣይተብልዎ። በዛ ኣጋጣሚ እንቶም ኩለኹም መራሕቲ ሃይማኖት ናይ ስጋን ናይ ነፍስን ፈላሊኹም ረኣዩ። ሰብ ምንታይ ኣብ ገዝኡ ኩሉ ግዜ ጥራይ ጸሎት ገብር ሰብ ገድፈልኩም ክትሓስቡ ኣለኩም። ሰብ ክበኣስ ዘይደሊ ኣሎ። ባእሲ ክርኢ ዘይደሊ ኣሎ። ባእሲ ከዓ መራሕቲ ሃይማኖት ኢኻ ባእሲ ክርኢ። እንድሕር ዓለም ተባኢሱስ ኣብ ኣባት ነብስኻ ከድካ ትጠርዕ። ኣባት ነብስኻ ተባኢሱ ናባኻ ትመፀሉ ዘመን እንተኮይኑስ ኣበይ ናይ ዘመን ኢና በፂሕና ዘለና? ስለዚ መራሕቲ ሃይማኖት ብፍላይ ኣብ ዲያስፖራ ዘለኹም ዓብዪ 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 ምስትውዓል የድልየኩም። ረቀቕቲ ኩኑ። ናይ ስጋን ናይ ነብስን ፈላሊኹም ረኣይዎ። ኣብዚ ከዓ ኣብ ሓደ መስመር ክተምፁና ከም ትኽእሉ ኣነ እፈልጥ እየ። ምክንያቱ ህዝብና ፈራሕ ናይ እግዚኣብሄር እዩ። ፍርሃት ናይ እግዚኣብሄር ዘለዎ ከዓ ብሃይማኖት ተላዓጢጡ ዝኸይድ ህዝቢ እዩ። ህዝብና ከዓ ከምኡ ስለ ዝኾነ ንስኻትኩም ቅድም ኣብቲ መምርሒ ናይ ነፍስኹም፣ መምርሒ መገዲ ናይ ባቡር ናይ ነፍሲ፣ ካብ ናይ ስጋ ወፂኹም ኣብ ናይ ነፍሲ፣ ካብኡ መፂና ካብ ኤሪትራ ኣብዚ ከዓ ብገንዘብ ክንበኣስ፣ ኣብኡ ገንዘብ ውሒድና ኢልናስ ኣብዚ ከዓ ብገንዘብ ኖ። ንዓ ተጋደል፣ ንዓ ተኩስ፣ ንዓ ብሬን ሓዝ ዝበሎ ቀሺ ከማን የለን ኣብ ኤርትራ ብሓቂ እንድሕር መፂኹም። ኩሉ ህዝብ ገንዘብ የምፅዎ። ኣነ ቀሺ እየ፣ እሙን ናይ ብሓቂ ቀሺ እየ፣ መኸላሽን ሓዝ ዝበለኒ ዝበሃል ሰብ የለን። ናይ ብሓቂ ቀሺ እንተኾንካ። ስለዚ ኣብ ኤርትራ ስለ ዝዓበና ንፋለጥ ስለ ዝኾንና ከዓ ፅቡቅ ጌርና። ቀሺ ኣገልጋሊ ቤተ ክርስቲያን እምበር ኣገልጋሊ ድፋዕ ኣይኮነን። ንኣገልጋሊ ቤተ ክርስቲያን ከዓ ክብሪ ኣለዎ ህዝብን መንግስትን ኤርትራ። ብግቡእ እንድሕር ኮይኑ ከዓ ናይ ነፍሲ እዩ። እቶም ኣባት ነፍሲ ዝበሃሉ ከዓ ደቂ እዮም ዝናብይዎ። ካብ ደቅኹም ክትናበዩ እውን ትኽእሉ ኢኹም። እቲ ምንባር እውን ቀሊል እዩ። ነፍሲ ዝኣምን እንታይ ሒዝኩም ትከዱ? ዶላር ሒዙ ዝኸይድ ቀሺ የለ፣ ዶላር ሒዙ ዝኸይድ ከምዚ ከማይ ዓለም የለን ማለት እዩ። ስለዚ ኣብዚኣ እቶም መራሕቲ ሃይማኖት ከዓ ኣስተውዕሉ እዩ። ነዚ ህዝብና ናብ ሰላም ክተምፅዎ ትኽእሉ እዮም። ነዚ ህዝብና ናብ ፍቕሪ ክተምፅዎ ተኽእሎ ኣለኩም፣ ዓቕሚ እውን ኣለኩም። ምክንያቱ ህዝብና ፍርሃት እግዚኣብሄር ስለ ዘለዎ። ካልእ ምናልባት እቲ ኣብ መንጎ እዚ ዝረአ ዘሎ ምቕታል ምሕራድ፣ ንመን ኢኻ ትሓርድ፣ ንመን ኢኻ ትቐትል? ሓቂ እዩ። ኣብ ገለገለ ክትርኢ ከለኻ፣ ኣብ ገለገለ ከጋጥመካ ከሎ፣ ድቕትል ድገብራ፣ ብፍላይ ደቂ ኣንስትዮ ሕጂ ብሓቂ እየ ዝዛረብ፣ ድቕትል ድገብራ ኣለዋ። ከመይ ጠምዩ ጸሚኡ ከርተት ኢሉ እንድሕር ሓንቲ ጓል ኣምፅዋ፣ ኣብዚ ምስ መፅኻ ችስ ክትብሎ ከላ ወይ ባይ ክትብሎ ከላ ደቕትል እዩ። ካልእ ደይ ደቁ እንድሕር ካብ ካልእ ሰበይቲ ሰብኣይ እንዳወለደት እንዳወለደት ደቅኻ ኢላ ትሽልሞ፣ መጨረሻ ከዓ ርኢ ተበልካ DNA ጌርካ ኣይደቅኻ ደቕትል እዩ። እዚ ግን ዓሻ ጥራይ ኣብዚ ድዋፈር። ኣነ ምናልባት ነቶም ኣብ ጌጋ ተኣትዉ እየ ዝዛረብ ድልየ። ሰይጣን ስለምንታይ ሰይጣን ኮንካ ኣይትብሉን ኢኹም። ንጠላም ከዓ ስለምንታይ ጠሊምካ ኣይትበልዎ። ጠላም ጠላም እዩ። ከምቲ ንዓኻ ዝጠለመካ ብመዓልቱ ክጥለም እዩ። ንስኻ ግን እንታይ ክትኮን ኣለካ? ንነብስኻ ቅድም ኩን፣ ደው በል። ደው ክትብል እንድሕር ኮንካ ኩሉ ቀሊል ምዃኑ እመን። ቆልዓ እንተለካ ትወልድ፣ እንታይ ጸገም ኣሎ? ካልእ ቆልዑት ኣይብልካን፣ ኣላ ኣርባዕተ ናትካን እዮም ኢሎምካ ትገድፎ። ካልእ ቆልዓ ትወልድ። ኣይብልካን ቆልዓ፣ ተሓኒቅካ ትመውት። የለን፣ ከምኡ ዝበሃል የለን። ሰበይቲ ምጺኻ፣ እሳ ድያ ናይ መወዳእታ ሰበይቲ? ገንዘብካ ገለመለ፣ እዎ። ገንዘብ ዳ ዋላ ሰራቂ መጺኡ ገንዘብካ ሰርቀሉ እዩ ገዛኻ። እሳ ግዳይ ሰበይቲ ክትኮነኒ ኢልካ ተመኒኻ ኣምጺኻያ፣ ኣተመነኻዮ ኣይኮነልካን። ከም ተመነኻ ይኹን፣ ኣዴኻ ከም ዝለኣኸትካ የለን። እንታይ ደኣ፣ ዕዳጋ ከም ዝጸንሓካ እዩ። ዋላ እታ ኣቦኻን ኣዴኻን ዝኸደት እኮ፣ እሳ እውን ክትጠልመካ ትኽእል እያ እኮ። ስለዚ ብደቂቕ ኣምጺኻ ብዘይጠቅም ባእሲ ንሰበይቲ ምሕራድ፣ ንሰበይቲ ምቕታል፣ እዚ ሓደ ደቕትል ኣይገብራን እየን ኣይኮነን ዝበሃል፣ ግን ኣብዚ ንሕና ቅድም ንነብስና ክንከውን እንድሕር ኮይንና፣ ንስድራና ክንከውን እንድሕር ኮይንና፣ ንሃገርና እንድሕር ኮይንና፣ እቶም ደቂ ተባዕትዮ ብፍላይ፣ ወዲ ተባዕታይ ካብ ጓል ኣንስተይቲ ዝፍለየሉ ኣሎ። ተጻዋርነት፣ ዓቕሊ፣ ትዕግስቲ፣ ኩሉ ብዓቕልን ብትዕግስትን ከዓ ዘይፍታሕ ሽግር የለን። ንስኻ ትደልዮ ዘለኻ ትረኽቦ ኢኻ ብዓቕልን ብትዕግስትን። ምኽንያቱ ዕዉት ክትከውን እንድሕር ኮንካ ዋጋ ክፈል። ንዋጋ ግን እናበኻኻ እንዳነባዕኻ ኣይኮነን፣ ነባዒ በኻይ ኣይትኸውን። እቲ ዘጋጠመ ባዕልኻ ክትፈትሖ ኣለካ። ብምንታይ እዩ? ሃጥር ክትከውን ኣለካ። እንታይ እዩ እዚ? እዚ ኣጋጢሙ፣ ኣጋጢሙ፣ ቻው። ሰብ ንምንታይ ተወሊዱ ሞት? ተወዲኡ። ሞይቱ ኢልካ ትመልሶ ዲኻ? ኣይትመልሶን ኢኻ። ነዚ ሃፐን ኣጋጢምካ ከም ዝሞተ ጌርካ። ዋላ ነቲ ዘጋጠመካ ግዜ ሞት ጌርካ ሕሰቦ። ነቲ ዘጋጠመካ ኩነታት ከም ሞት ጌርካ ሕሰቦ። ኦረዲ ዴድ፣ ተወዲኣ። ውጻእ ካብኡ፣ ካልእ ህይወት መስርት። ውጽእ ካብኡ፣ ካልእ ህይወት መስርት። ንስኻ እውን ጓል ኣንስተይቲ ተኾንካ። ደቂ ተባዕትዮ እውን ኣይብድሉን እዮም ማለት ኣይኮንኩን። ግን መብዛሕትኡ እንተሪኢኻዮ እቲ ዝበዝሕ ኣብ ከምኡ እዩ። ሕጂ ኣብ ከምዚ ኩሉ ግዜ እንተሪእና፣ እንተሪእና፣ እንተሪእና ንምንታይ ኢና ግዳይ ንኸውን ዘለና? ቀቲልካያ ኸ ንርእስኻ ኸ ምቕታል ኣሎ። ሓኒቕካያ ንርእስኻ ኸ ምሕናቕ ኣሎ። ጓል ሰብ ቀቲልካ ኣይንበር። ክትነብር እንድሕር ኮንካ ሓደ ከምኡ ዓለም ኣይትእቶ። ቀሊል እዩ። ንሰብ ክትቀትሎ እንድሕር ኮንካ ብጽቡቕ ግብሪ ቅረቦ። ንሰብ ክትቀትሎ ተኮንካ ጽቡቕ ግብሪ። ከም ዘይጓሃኻ ስእልካ ሽዑ ክመውት እዩ። ባዕሉ እቲ ነብሱ ክቀትሎ እዩ ወይ ክቀትላ እዩ። ኣብ ከምኡ ዓለም ከዓ ጭንቀት ኣይንእቶ። ጭንቀት እንታይ ይጨንቐካ ኣብዚ ዓዲ? እንታይ ስትረስ ገብር? ስትረስ ገይርለይ እዚ ዓዲ። ስትረስ ኢኻ ንስኻ ባዕልኻ። ስትረስ ዝበሃል የለን ኣብዚ ዓዲ። ከምኡ ጌርካ ውግድ ንብሳ። ስትረስ ዝበሃል የለን። ተደሊኻ ሻሂ ክሰቲ ደገ ውጻእ። ተደሊኻ ክትዘናጋዕ ደገ ውጻእ። ኣብ ገዛኻ ደስ ዝብለካ ኣብ ገዛኻ ኮፍ ኢልካ ተዘናጋዕ። እንተ ደሊኻ ከይትዘናጋዕ ካብዚ ፌስቡክ ወጺኻ ካልእ መጽሓፍቲ ኣንብብ። መጽሓፍቲ ናይ ፍቕሪ ኣሎ፣ መጽሓፍቲ ናይ ፖለቲካ ኣሎ፣ መጽሓፍቲ ኩሉ ዝደለኻዮ ኣሎ። ንዕኡ ኣንብብ፣ ተዘናጋዕ። ንሓንጎልካ ሃብትሞ። ግደፎ፣ ውጻእ እዚ ካብዚ ፌስቡክ ቆዮቓ ዝበዝሖ። ስለዚ ዓቃላት ክንከውን ኣለና። ኣብዚ ምቕታል ነብስኻ ባዕልኻ ምቕታል ኣሎ። ደቂስካ ሞይትካ ጸኒሕካ ዶ ከምዚ ዶ መስተ ኣብዚሑ ዶ ከምዚ ገለ ገለምታት፣ እዚ ንምንታይ ይኸውን? መን ከ ደሃይ ክፈልጠሉ? ባዕልና ኢና ክንፋለጥ ዘለና። ኩላህና ባዕልና ክንፋለጥ ስለ ዘለና ባዕልና ኸ ኣብ ሓደ መስመር ክንመጽእ ኣለና። ኣብ ሓደ መስመር እንተመጺና ንሕና ኩሉ ግዜ ሽግርና ቀሊል፣ ስደትና እውን ቀሊል፣ ሓጺር ከኣ ክኸውን። ኣነ ንኣብነት ገንዘብ የብለይን ክኸውን ይኽእል እዩ። ሃብታም ሓንጎል እንተለኒ ግን ምስ ገንዘብ ዘለዋ ንኣብነት ሚሉ ንበላ ዋ መብራት፣ ኣነ ምስአን ሸር ኮይነ ክሰርሕ እኽእል እየ ብሓንጎለይ። ኣነ ገንዘብ የብለይን ግን ዓቕሚ ኣለኒ ክሰርሕ፣ ድልየት ኣለኒ። ስለዚ ኣብቲ ሸር ናትኩም እትዋኒ ወይ እውን ኣለቅሓኒ። ያ ተለቂሐ ኣነ ሰብ ክሰርሕ እኽእል እየ። ሓንጎል እንተለኒ ግን መልሓስ ጥራሕ ዘይኮነስ ሓንጎል ክህሉ ኣለዎ። ዲፕሎማሲ ምስ ደቂ ሰባት ተለና፣ ነንሕድሕድና እንተተፋቒርና ኸዓ ዘይፍታሕ ሽግር የለን። እዚ ኩሉ ንብሎ ዘለና ኸዓ እቲ ሓደ ሃብታም ካብቲ ሓደ ድኻ ገይሩ ክነብር፣ እዚ ኸዓ ብተፈጥሮ ባህሪ ኣብ ከምዚ ንኣምን። እቲ ዝመጽእ ዘሎ ሕጂ እንታይ እዩ? ደቂ ገዛ ባንዳ መተዓቢት ኢልካ ንበይንኻ ጸወታ። ወዲ ገዛ ከኒሻ ኸዓ ንበይኑ፣ ወዲ ኦም ሓጀር ንበይኑ፣ ወዲ ኮሌጅ ንበይኑ። መተዓቢቲ፣ እዚ መተዓቢቲ ዝበሃል ኩላኻ ወዲ ኣስመራ ኣብ ሓደ ዓቢኻ፣ ኣብ ሓደ ግበሮ ውራይካ። መተዓቢቲ ኣብ ሓደ ግበሮ። ብሓንሳብ ተሓጎስ፣ ብሓንሳብ ሰሓቕ። ሽግር ኣለካ፣ ብሓንሳብ ፍትሓዮ። በበይንኻ ኣይትፈላለ። እዚ እውን ሓደ ካብቲ ምልክት ናይ ምፍልላይ። ብሓጺሩ ግን ኩሉ ግዜ ንሕና ክንገብሮ ዝግብኣና ቅድም ንግበር። ክንገብሮ ዝግብኣና ኸ እንታይ እዩ? ሓድነትና ነትርር፣ ኮሚኒቲና ነትርር፣ ሓንጎልና ነስፍሕ፣ ኩሉ ዘሎ ጌጋ ኸኣ ሓቢርና ሽግርና ንፍታሕ። ንዚ ኩሉ ማሕበራዊ ህይወትና ሓቢርና ሽግርና ንፍታሕ። ባእሲ ኣብዚ ተቃዋሚ ዶ፣ ኣብዚ ህግደፍ፣ ኣብዚ ገለ፣ እዚ ንግደፎ። መንግስቲ ካልእ ዕዮ ኣለዎ፣ ካልእ ስራሕ ኣለዎ። ንሕና ብዛዕባ መንግስቲ ዓቕሚ ይብልና። ኣነ ኩሉ ግዜ ብዛዕባ መንግስቲ ኣነ ዓቕሚ ኣለኒ ደጊፈ ኣይፈልጥን እየ። ንህዝቢ ግን ፋሕፋሕ ከይብል፣ ንኡስ ወለዶ ከይጋገ ዓቕምና ጎስጓስ ንጉስጉስ። ዓቕምና ጀማሂር ኮይንና ከምዚ ከርተት ብሎ ነበሩ ኣቦታትና ዓቕምና ከዓ ነበርክቶ። እቲ ዓቕምና ነበርክቶ እዚኣ እንታይ ብዛዕባ ንሕና እንታይ ክንገብር ኣለና፣ ንሕና እንታይ ክንከውን ኣለና፣ ህዝብና ንመጻኢ እንታይ ክኸውን ኣሎ፣ ምስቲ ድሌታቱ ሓያል ስነ ኣእምሮኣዊ ኣቃውማ ምዕጣቕ። ካልእ ወላ ሓንቲ የብሉን። ሓያል ስነ ኣእምሮኣዊ ኣቃውማ ክትዓጥቕ እንተኾንካ ከዓ ኩሉ ግዜ ሓቢርካ እዩ። እዚኣ ሓንቲ ልቢ እንተወኒንና፣ እዚአን 10 ካብ እዚኣ ከምዚኣ ኢለን እንድሕር ጠሚረን፣ ነዚአን ጸላኢ ትወኒን። እዚኣ እንተፈቒቕናያ ግን እዚኣ እንታይ ክትከውን? ክልተ ትኸውን። እዚአን ሕጂ ከምዚኣ ጸላእቲ ተዓዊቶምልና ኣለዉ። ስለዚ ኩሉ እዚ ምፍልላይ ከዓ ናይ ጸላእቲ እዩ። እዚ ኩሉ ባእሲ ከዓ ናይ ጸላእቲ እዩ። ንሕና ደባእሲ ይብልና፣ ደጻላእ ይብልና። ዝኾነ ተቃዋሚ ኢልካ ኣይትጽላእ፣ ዝኾነ ደጋፊ ኢልካ ኣይትጽላእ። ወስ ኣይትበል፣ ኣይትጻረፍ። ንሕና ኩሉ ግዜ ግን ነዚ ዘለና ሓቢርና ሽግርና ንፍታሕ ዝብል ሕጂ እውን ምናልባት ጽባሕ ካልኦት ከይትህሉ እንድሕር ኣባላትና ተዘራሪብና ሳልሳይ ክፍል ቅጽል እንድሕር ኮይኑ እንተለኹም እውን ነዚ ሓሳብ እዚ ክንዓየሉ ኢና። ሕጂ ካልእ ብዙሕ ትድዕየ ዳርጋ እንዳ ደኸመ ስለ ዝኸይድ ዘሎ ኣብቲ እዋናዊ ኩነታት ከዓ ስለ ንኸይድ ዝመደብና ምናልባት ንጽባሕ እውን ሳልሳይ ክፋል ክንገብሮ ንኸውን። ግን ኣብዚ ሓሳብኩም ክትብለኩም፣ ሓሳብኩም ክትገልጹ ኣለኩም። ዋላ ደቂ ኣንስትዮ ደቂ ተባዕትዮ እንታይ ንኸውን ኣለና፣ እንታይ ከ ክንገብር ኣለና? እዚ ከዓ ናጻ ዘተ እውን ሓሳብካ ምግላጽ ስለ ዝኾነ ሕጂ እውን በዚ ኣነ ክገድፈኩም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞሳን ነቶም ጀጋኑ ንስለይ ንስሌኹም ኢሎም ዝተሰውኡ ስውኣትና ይኹን። ስንኩላትና ምንኣስ ሰማእታትና ንዕም ከዓ ክብርን ሞሳን ሓበንን ሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ዓወተ እግል ርሒብ ገቢል ኤሪትርያ።